ሃሌሉያ። ፕሮግራምና ክንጅምርና ብጸሎት ነዚ ኣምላኽ እዚ ልዕል እንዳበልና ኣሕዋተይ ከም ዝጠዓመና ተንበርኪኽና ነዚ ኣምላኽ እዚ ኮፍ ኢልና ዝጠዓመኩም ኮይንኩም ነዚ ኣምላኽ እዚ ክተመስግንዎ። ሃሌሉያ። ናብዚ መሪሑ ዘምጻና ኣምላኽ። ሃሌሉያ። እግዚኣብሔር ንስኻ ክበር ንበሎ። ሃሌሉያ። ጎይታ ነንግሰካ ኣለና ንበሎ። ኢየሱስ ኣምላኽና ንስኻ በይንኻ ክበር። ኣልፋን ኦሜጋን ዝኾንካ እግዚኣብሔር ነንግሰካ ኣለና። እግዚኣብሔር ነኽብረካ ኣለና። ኣምላኽና ክትከውን ዝፈተኻ እግዚኣብሔር፣ ንጉስና ክትከውን ዝፈተኻ ኣምላኽ። ሃሌሉያ። ጎይታ ዘፍቀርካና ዝረዳእካና። ሃሌሉያ። ሎሙን እግዚኣብሔር ነንግሰካ ኣለና። እግዚኣብሔር ነኽብረካ ኣለና። እግዚኣብሔር ንስኻ ሓያል ጅግና ዝኾንካ ኣምላኽ፣ ደቅኻ ክንከውን ዝፈተኻ፣ ውሉድካ ዝገበርካና፣ ርሑቓት ኔርና ዘቕረብካና ኣምላኽ። ሃሌሉያ። መሰል ውልድነት ዝሃበና ኣምላኽ፣ ናብቲ ናይ ዘለኣለም ቤቱ ዘእተወና ኢየሱስ ስሙ ይባረኽ። ጎይታ ነንግሰካ ኣለና። እግዚኣብሔር ኣቦ፣ ኣብ ህይወትና በይንኻ ክትረአ ዝፈተኻ ኣምላኽ፣ ንስኻ በይንኻ እግዚኣብሔር ክበር፣ ክበር እግዚኣብሔር። ሃሌሉያ። ንገስ ንስኻ እግዚኣብሔር ኣቦ። ኣሕዋተይ ነዚ ኣምላኽ እዚ እንዳተረዳእና ነመስግኖ። ተመስገን። ኣነስ መን ኮይነ እየ እዚ ዕጫ እዚ በጺሑለይ ንበሎ። ሃሌሉያ። ኣነስ መን ኮይነ እየ ኣብ ቤትካ ዝተተኸልኩ ንበሎ። ሃሌሉያ። ንሕና ብደም እቲ ገንሸል፣ ሃሌሉያ፣ ብደም የሱስ ዝተዓደግና ኢና። ንሕና ብወርቂ ወይ ብብሩር ዝተዓደግና ኣይኮናን። ደም፣ ደም እዩ ዋጋ ተኸፊሉልና፣ ህይወት፣ ህይወት ዝኸፈለልና ኣምላኽ ስሙ ይባረኽ። ሃሌሉያ። እግዚኣብሔር ንስኻ በይንኻ ክበር። እግዚኣብሔር ንስኻ በይንኻ ንገስ። ሃሌሉያ። ኣምላኽና ነኽብረካ ኣለና። ሃሌሉያ። ሓጢኣተኛታት ከለና፣ ሃሌሉያ፣ ዝሞተልና ኣምላኽ፣ ርሑቓት ከለና፣ ሃሌሉያ፣ ዘቕረበና ኣምላኽ፣ ደቀይ ዝበለና፣ ውሉደይ ዝበለና ኣምላኽ፣ ሃሌሉያ፣ ንሱ ኣብዚ ቦታ እዚ ኣሎ። ንሱ ሕጂ እውን ክሰርሕ ኣብዚ ቦታ እዚ ኣሎ። ሃሌሉያ። ኣሕዋተይ፣ ልብና ንሃቦ ነዚ ኣምላኽ እዚ። ጎይታ መጽየ ኣለኹ። ሃሌሉያ። ጎይታ መጽየ ኣለኹ። እንታይ ኢኻ ትደሊ? ከመይ ክኾነልካ እየ ትደሊ? ንበሎ። ሃሌሉያ። እግዚኣብሔር ኣቦ መጽየ ኣለኹ። ሃሌሉያ። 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 እግዚኣብሔር ኣቦ። ሃሌሉያ። ፍቓድና ንሃቦ ነዚ ኣምላኽ እዚ ኣብ ህይወትና ከም ድላዩ ክሰርሕ። ሃሌሉያ። ኣብ ህይወተይ ከም ድላይካ እግዚኣብሔር ንስኻ ስራሕ ንበሎ። ኣብ ህይወተይ፣ ሃሌሉያ፣ ምምጻእና ምምልላስና ኣሕዋተይ ከንቱ ከይከውን። ሃሌሉያ። እግዚኣብሔር ምምጸይ፣ ሃሌሉያ፣ ምምልላሰይሲ ከንቱ ከይከውን ንስኻ ርድኣኒ ንበሎ። እግዚኣብሔር ንስኻ ርድኣና ንበሎ። ሃሌሉያ። እግዚኣብሔር ንስኻ ትረድእ ኣምላኽ ኢኻ። ሎሚ እውን እግዚኣብሔር ክትረድኣና ንስኻ እግዚኣብሔር ንጽሊ ኣለና። እግዚኣብሔር ንስኻ ክትረድኣና። ሃሌሉያ። እግዚኣብሔር ንስኻ ክትረድኣና። ሃሌሉያ። መንገዲ የማን ክትመርሓና እግዚኣብሔር ኣቦ። ኣብ ነገርና ኩሉ ንስኻ በይንኻ ክትርከብ። እግዚኣብሔር ኣቦ ጎደለና ክትምልእ ንስኻ ድልው ዝኾነ ኣምላኽ። ሃሌሉያ። እግዚኣብሔር ሎሚ እውን ንሕና መጺና ኣለና ንበሎ። መጽየ ኣለኹ ንበሎ። ሃሌሉያ። መጽየ ኣለኹ እግዚኣብሔር፣ ኣብ ቤትካ ተረኺበ ኣለኹ። ሎሚ ድላይካ ክትገብር እግዚኣብሔር ድልው እየ ንበሎ። ሎሚ መልስና ክንቅበል። ሃሌሉያ። ሎሚ፣ ሃሌሉያ፣ እቲ ንደልዮ ረኺብናዮ ክንከይድ። እግዚኣብሔር ስምካ ይባረኽ። ኣምላኽና ስምካ ይባረኽ። ጌታ ሆይ ንስኻ፣ ሃሌሉያ፣ ፍቕሪ ዝኾንካ ኣምላኽ። ሃሌሉያ። እግዚኣብሔር ንስኻ ህያው ኢኻ። ንስኻ ጻድቕ ፈራዲ ኣምላኽ። ንስኻ ናይ ሓቂ ኣምላኽ። ሎሚ እውን ነንግሰካ እግዚኣብሔር ኣቦ። ንስኻ እግዚኣብሔር ኣቦ። ሃሌሉያ፣ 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 ሃሌሉያ። ኢየሱስ። ኢየሱስ፣ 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 ኢየሱስ። ኣብ ካልኣይ ቆሮንጦስ ሲ ኣብ ምዕራፍ 6 ከምዚ ዝብል ቃል ኣሎ፣ "ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓንካ ረዳእኩኻ" ይብል እሞ፣ እንሆ እታ ቅብልቲ ግዜ ሕጂ እያ፣ እታ መዓልቲ ምድሓን ሕጂ እያ ኢሉ። ሃሌሉያ። ኢየሱስ። ሃሌሉያ። ዝረዳኣና ኣምላኽ፣ ምድሓን ዝሃበና ሎሚ እውን ሃሌሉያ። ኣብ ቤተሰብና ድዮም ዘይደሓኑ ዘለዉ? ሓውና ድዩ ዘይደሓነ? ሓፍትና ድያ ዘይደሓነ? ስድራና ድዩ ዘይደሓነ? ቤተሰብና ድዩ? ሎሚ ኣብ ርእስና ንሓዞም ነሰቦም ሰባት እዚኦም ስሊኦም ክንጽሊ ኢና። ሃሌሉያ፣ ሃሌሉያ። ካብዛ ናይ ጭንቀት ዓለም ምውፃእ ክኾነሎም፣ ምስጋር ክኾነሎም። ሃሌሉያ። እቲ ንሕና ዝጠዓምናዮ ክጥዕሙ፣ ናብቲ ናይ ዘለኣለም ዕረፍቲ ክኣትዉ፣ ናብቲ ናይ ዘለኣለም ዕረፍቲ ዘለዎ። ሃሌሉያ። እዚ ዘለናዮ እዚ ዕረፍቲ ዝበሃል የብሉን። እዚ ምድሪ እዚ ዕረፍቲ ዝበሃል እዩ። ዕረፍቲ ዝህብ ኢየሱስ በይኑ እዩ። ሎሚ ሓውኻ ድዩ ሓፍትኻ ጎይታ ኣብ ቅድሜኻ የረክቦ ኣለኹ ንበሎ። ንሕና ንዘርኢ ኢና፣ ዘብቁል እግዚኣብሔር እዩ። ንሕና ነብፅሕ ጥራይ ኢና፣ እቲ ዝሰርሕ እግዚኣብሔር እዩ። ሃሌሉያ። በዚ ነገር እዚ ንጸሊ ኣሕዋተይ። ጎይታ ንስኻ ክትረድኦም ንበሎ፣ ሽሞም እንዳጸዋዕና። ጎይታ ንሓወይ ንስኻ ክትረድኦ፣ ንሓፍተይ ንስኻ ክትረድኣ። ጎይታ ነዚ ጠፊኡ ዘሎ ህዝቢ። ሃሌሉያ። ኣብዚ ክፉእ ዘመን ነንሕድሕዱ ዝባላዓሉ ዘሎ፣ ክልተ ኣሕዋት ዝጣፍኡሉ ዘለዉ ዘመን እግዚኣብሔር ሎሚ መልሲ ክገብር፣ ሎሚ እግዚኣብሔር ምድሓኑ ከፍልጦም። ሃሌሉያ። እግዚኣብሔር ንስኻ ምድሓን ክትገብር ኣብዚ ህዝቢ እዚ። እግዚኣብሔር ኣቦ ኣብዚ ወለዶ እዚ እግዚኣብሔር ንስኻ መልስኻ እግዚኣብሔር ኣቦ ተኣምራትካ ክትገልጽ። ኢየሱስ ሎማዓንቲ ተኣምራትካ ግለጽ ኣብዚ ህዝቢ እዚ። ኣባ ሃሌሉያ፣ ንስኻ ግለጽ እግዚኣብሔር ኣቦ፣ ንስኻ ግለጽ እግዚኣብሔር ኣቦ። ሃሌሉያ፣ ከምቲ ንሕና ሃሌሉያ እግዚኣብሔር ኣቦ፣ ኩላትና እኳ ኣብ ጸልማት ኢና ነርና፣ ናብቲ ዘገርም ብርሃን ግን እቲና። ሃሌሉያ። ንሶም እውን እዚ ኣይፈልጡን እዮም። ሎሚ ግን ምፍላጥ ክኾነሎም፣ ምርዳእ ክኾነሎም እዚ ነገር እዚ እግዚኣብሔር ይፍለጡ ንበሎ። ሃሌሉያ። ይፍለጡ ንዓኻ እግዚኣብሔር ኣቦ። ይውፅኡ ካብ ዘለውዎ መዓሙቕ ንበሎ። ሃሌሉያ። ናጽነቶም ክእውጁ። ሃሌሉያ። ናጽነት ኣብ የሱስ ጥራይ እዩ ዘሎ። ሰላም ኣብ የሱስ ጥራይ እዩ ዘሎ። ዕረፍቲ ኣብ የሱስ ጥራይ እዩ ዘሎ ኣሕዋተይ። ሎሚ ንኣሕዋትና ሃሌሉያ ተረዲና ንጸልየሎም። ጎይታ ሎማዓንቲ ምድሓንካ ይረዳእዮም ንበሎ። ሎሚ እግዚኣብሔር ክብርኻ ሃሌሉያ ድንቂ ምዃንካ እግዚኣብሔር ኣቦ ይረዳእዮም። እግዚኣብሔር ይረዳእዮም። ሃሌሉያ። ቅዱስ ዝኾንካ እግዚኣብሔር ኣቦ ሃሌሉያ። እግዚኣብሔር ንስኻ ህያው ኢኻ። ነዚ ህዝቢ ክትረድእ እግዚኣብሔር ኣቦ ምንም ዝጨንቀካ ነገር የለን። ጸሎት ጻድቕሲ ብግብራ ብዙሕ ተስልጥ ኢሉ። ሃሌሉያ። ንሕና ጸሊና ዘይተሰማዕና ይመስለና ይኸውን፣ እግዚኣብሔር ግን ይሰምዖ እዩ። እግዚኣብሔር ግን የቕልበሉ እዩ። ንሕና ንብሎ እግዚኣብሔር የቕልበሉ እዩ ኣሕዋተይ። ሎሚ እግዚኣብሔር ክብርኻ፣ እግዚኣብሔር ኣብዚ ህዝቢ እዚ፣ እግዚኣብሔር ኣብዚ ህዝቢ እዚ ይገለጽ። ሎሚ እግዚኣብሔር ምድሓንካ ዘይፈለጠ፣ ሃሌሉያ። ንዓኻ ኣሕዋተይ፣ ንእግዚኣብሔር ጥዒሙ ንድሕሪት ዝምለስ የለን። ንእግዚኣብሔር ረኺቡ ንድሕሪት ዝምለስ የለን። ምኽንያቱ እቲ ናይ ሓቀኛ ዕረፍቲ እዩ ረኺቡ። ሎሚ እዚ በቃ ምስትምቓር ይኹነሎም። እግዚኣብሔር ሎሚ እዚ ምፍላጥ ይኹነሎም። እግዚኣብሔር እዚ ሎሚ ምፍላጥ ይኹነሎም። ሃሌሉያ። ከምቲ ንሕና ካብ ጸልማት ናብ ብርሃን ዝተሰጋገርና ሎሚ እግዚኣብሔር ምስጋር ይኹነሎም። ሃሌሉያ። ምስጋር ይኹነሉ እዚ ህዝቢ እዚ። እግዚኣብሔር እቲ ንዓኻ ዘይፈልጥ ህዝቢ ምፍላጥ ይኹነሉ። እግዚኣብሔር ናብቲ ናይ ዘለኣለም ህይወት ምእታው ይኹነሉ። ሃሌሉያ። ከምዚ ኢልና እስኪ ነዚ ኣምላኽ እዚ ዕብይ ክነብሎ ኢና። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። እንታይ እሞ ክብል፣ እንታይ ኸ ዘቕርቦ? ውዕለትካስ ካብ ዓቕመይ ንላዕሊ ኮይኑ። እንታይ እሞ ክብል፣ እንታይ ኸ ዘቕርቦ? ውዕለትካስ ካብ ዓቕመይ ንላዕሊ ኮይኑ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር። ስምካ ይኽበር ዝተዘከረ ሰብ፣ ሃሌሉያ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር። ስምካ ይኽበር እግዚኣብሔር፣ ስምካ ይኽበር ንዘለኣለም፣ ስምካ ይኽበር። ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ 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 ስምካ ይኽበር እግዚኣብሔር። ስምካ ይኽበር ኢየሱሰይ፣ ስምካ ይኽበር ኢየሱሰይ፣ ስምካ ይኽበር እግዚኣብሔር፣ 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 ስምካ ይኽበር እግዚኣብሔር። ሃሌሉያ። እዚ ኣምላኽና እዚ ስሙ ክኸብር ይግብኦ እዩ። ኢየሱስ ስሙ ክኸብር ይግብኦ እዩ። ሃሌሉያ። ኣባ፣ ሃሌሉያ። ስምካ ክበር እግዚኣብሔር ኣቦ። ንዘለኣለም እግዚኣብሔር ስምካ ይኽበር። ሃሌሉያ። ሃሌሉያ። ካብ ጸልማት ናብ ብርሃን ዘሰጋገረና ኣምላኽ። ኣበይ ኔርና ኣሕዋተይ ንዘክሮ። ኣበይ ኢና ኔርና ኣሕዋተይ? ሃሌሉያ። ካብ ምንታይ ከም ዘልዓለና፣ ካብ ጭቃ፣ ሃሌሉያ፣ ካብ ሓመድ ዘልዓለና፣ ሃሌሉያ፣ ምስ ርስሓትና፣ ሃሌሉያ፣ ደቀይ ዝበለና ኣምላኽ። ኦ እግዚኣብሔር፣ ሎሚ ህዝብኻ እዚ ምስትውዓል ይኹነሉ። ሃሌሉያ። እዚ ህዝቢ እዚ ምስትውዓሉ ይከፈት። ሃሌሉያ። ኣዒንቲ ልቦናኡ ይከፈት እግዚኣብሔር። እግዚኣብሔር ሎሚ ይከፈተሉ። ሃሌሉያ፣ ሃሌሉያ። እግዚኣብሔር ካብ ሓመድ ከም ተልዕል እግዚኣብሔር ምፍላጥ ይኹነሉ። እግዚኣብሔር ሎሚ ንእውጅ ኣለና። ሃሌሉያ። እግዚኣብሔር ኣቦ፣ እግዚኣብሔር ሎሚ ንእውጅ ኣለና። እግዚኣብሔር ኣቦ፣ ሃሌሉያ፣ ምፍላጥ ይኹነሉ እዚ ህዝቢ እዚ። እግዚኣብሔር ኣቦ፣ ሃሌሉያ፣ ምፍላጥ ይኹን ንዓኻ እግዚኣብሔር ኣቦ። ሃሌሉያ፣ ሃሌሉያ። ናይ ዘለኣለም ህይወት ዝህብ ኣምላኽ እሱ በይኑ እዩ። ንሱ በይኑ እዩ። ሃሌሉያ፣ ሃሌሉያ። እግዚኣብሔር ኣቦ፣ እዚ ምፍላጥ ይኹነሉ። እግዚኣብሔር ኣቦ፣ ንስኻ እግዚኣብሔር ህያው ምዃንካ፣ ሃሌሉያ፣ ትዕርፍ ምዃንካ እግዚኣብሔር ኢየሱስ፣ ጻድቕ ዝኾንካ ኣምላኽ እግዚኣብሔር፣ ሎሚ ናብ ቤትካ እግዚኣብሔር ኣቦ ምምጻእ ይኹን። እግዚኣብሔር ምምጻእ ይኹን ንብል ኣለና። እግዚኣብሔር፣ እግዚኣብሔር ምምጻእ ይኹን። ሃሌሉያ። እግዚኣብሔር ኣቦ፣ ሃሌሉያ። እግዚኣብሔር ኣቦ፣ ኢየሱስ፣ ኢየሱስ። ሃሌሉያ፣ ሃሌሉያ። ኢየሱስ፣ ኢየሱስ፣ ምፍላጥ ይኹን ንዓኻ። እግዚኣብሔር ምፍላጥ ይኹን ንዓኻ። ሃሌሉያ። ኢየሱስ፣ ስምካ ብሩኽ እዩ እግዚኣብሔር። ኢየሱስ። ሃሌሉያ፣ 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 ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ። ስምካ ይባረኽ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ስምካ ይባረኽ። ሃሌሉያ፣ ሃሌሉያ። ኦ፣ ተባረኽ ኢየሱስ፣ ተባረኽ ኢየሱስ። ስምካ ይባረኽ። ሃሌሉያ። መጽሓፍ ቅዱስ ኣብ ዘዳግም ክዛረብ ከሎ ከምዚ ኢሉ፣ "ዎ ይሽሩን፣ ነቲ ንረድኤትካ ብልዕልናኡ ኣብ ደበናታት ኣብ ሰማያትን እተወጥሐ ኣምላኽስ ዝመስሎ የለን" ኢሉ። እግዚኣብሔር ይባረኽ። "ዎ ይሽሩን፣ ነቲ ንረድኤትካ ብልዕልናኡ ኣብ ደበናታትን ኣብ ሰማያትን እተወጥሐ ንኣምላኽ ዝመስሎ የልቦን" ኢሉ። እግዚኣብሔር ይባረኽ። ንኣምላኽና ዝመስሎ የለን ኣሕዋተይ። ሃሌሉያ። ዝመስለካ የለን ክንብሎ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኢየሱስ፣ ስምካ ይባረኽ። ሃሌሉያ። ተባረክ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ። መንበርየይ ኢኻ፣ መንበርየይ ኢኻ፣ ሃሌሉያ። መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ ሃሌሉያ። መንበርየይ ኢኻ፣ መንበርየይ ኢኻ፣ ሃሌሉያ። መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ ሃሌሉያ። መንበርየይ ኢኻ፣ መንበርየይ ኢኻ፣ ሃሌሉያ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዩ ሳላኻ፣ ምንባረይ ፈትዩ ሳላኻ፣ ምንባረይ ፈትዩ ሳላኻ፣ ምንባረይ ፈትዩ ሳላኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ፈትዩ ሳላኻ፣ ምንባረይ ፈትዩ ሳላኻ፣ ምንባረይ ፈትዩ ሳላኻ፣ ምንባረይ ፈትዩ ሳላኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ፈትዩ ሳላኻ፣ ምንባረይ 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 ፈትዩ ሳላኻ። ሃሌሉያ። ኣንታ ኩሉ ከኣሊ ኮይንካኒ ኢኻ መጽለሊ። ኣንታ ኩሉ ከኣሊ ኮይንካኒ ኢኻ መዕረፊ። ኣንታ ኩሉ ከኣሊ ኮይንካኒ ኢኻ መዕረፊ። ሃኒኻ መጽለሊ፣ ኣንታ ኩሉ ካሊ፣ ኮይንካ ዲኻ መዕረፊ፣ ኣንታ ኩሉ ካሊ፣ ኮይንካ ዲኻ መዕቆቢ፣ ኣንታ ኩሉ ካሊ፣ ኮይንካ ዲኻ መድበሪ። ዘላለማውያን ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ የዕሪፈናኒ ኣለዋ። መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ ሃሌሉያ፣ መንበሪየይ ኢኻ፣ መንበሪየይ ኢኻ፣ ሃሌሉያ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ ሃሌሉያ፣ መንበሪየይ ኢኻ፣ መንበሪየይ ኢኻ፣ ሃሌሉያ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን ዘለኹ። ብምሕረት ዓቢ ኣምላኽ ዘምረኒ ኣሎኻ፣ ቀለበይ ኮይኑ ኣሎ ኣብ ብሩኻት ዕላልካ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን ዘለኹ። ብምሕረት ዓቢ ኣምላኽ ዘምረኒ ኣሎኻ፣ ቀለበይ ኮይኑ ኣሎ ኣብ ብሩኻት ዕላልካ። ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ የዕሪፈናኒ ኣለዋ። ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ የዕሪፈናኒ ኣለዋ። ከምቲ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን ዘለኹ። ብምሕረት ዓቢ ኣምላኽ ዘምረኒ። ወናኒ ኣለዋ ዘላለማውያን ቀላጽምካ የዕሪፈናኒ ኣለዋ። መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ። ሃሌሉያ። መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ። ሃሌሉያ። መንበርየይ ኢኻ፣ መንበርየይ ኢኻ። ሃሌሉያ። መንበርየይ ኢኻ፣ መንበርየይ ኢኻ። ሃሌሉያ። ሃሌሉያ። ስምካ ይባረኽ ኢየሱስ። ሃሌሉያ። ሃሌሉያ። መንበሪና ዝኾነ ጎይታ ስሙ ይባረኽ። ሃሌሉያ። ሰይ ኢየሱስ። ተባረኽ ኢየሱስ፣ ተባረኽ ኢየሱስ። ዘዕረፍካና ጎይታ ስምካ ይባረኽ። ሃሌሉያ። ዝባረኽካና ጎይታ ስምካ ይባረኽ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ተባረኽ ኢየሱስ፣ ተመስገን ኢየሱስ። ልዕል በል ኢየሱስ። ሃሌሉያ። ስምካ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ተባረኽ ኢየሱስ። ሃሌሉያ። ሃሌሉያ፣ ሃሌሉያ። ሕጂ እውን ክንዝምረሉ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ዝተወከልናዮ ጎይታ ኣይሕፍረናን እዩ። ኣሜን። ዝተደገፍናዮ ጎይታ ኣይሕፍረናን እዩ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረኽ፣ ተባረኽ። ሃሌሉያ። ብቀደሙ ተወኪለካኒ፣ ብቀደሙ ተጸጊዐካኒ፣ ብቀደሙ ተወኪለካኒ፣ ብቀደሙ ተጸጊዐካኒ፣ ብሓይልኻ ተማሚነዮ፣ ተማሚነዮ፣ ብሓይልኻ ተማሚነዮ፣ ተማሚነዮ፣ ብስልጣንካ ተማሚነዮ፣ ተማሚነዮ፣ ብቀደሙ ተወኪለካኒ፣ ብቀደሙ ተጸጊዐካኒ፣ ብቀደሙ ተወኪለካኒ፣ ብቀደሙ ተጸጊዐካኒ፣ ብሓይልኻ ተማሚነዮ፣ ተማሚነዮ፣ ብስልጣንካ ተማሚነዮ፣ ተማሚነዮ፣ ዓይኖም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ዓይኖም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ዓይኖም ብኣኻ ዝኾነ። ሞገስ ኣጸጊዕካኒ፣ ብሓይልኻ ተኣማሚነዮ፣ ተኣማሚነዮ፣ ብስልጣንካ ተኣማሚነዮ፣ ተኣማሚነዮ፣ ብሓይልኻ ተኣማሚነዮ፣ ተኣማሚነዮ፣ ብስልጣንካ ተኣማሚነዮ፣ ተኣማሚነዮ። ንመን ምሰፈርካ እሞ ክዓብር? ንዘኽበሩኻ ተኽብር፣ ጻድቕ ተሃዲኡ ዘውዱ ክልምር፣ የለን ኣይተዛረብን ኣይርሆ። ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን። ኢየሱስ፣ ልዕል በል ኢየሱስ። ሃሌሉያ። ዘይተሕፍር ኣምላኽ። ሃሌሉያ። ሎሚ እውን ሓድሽ ነገር ኣለካ ኢየሱስ። ሎሚ እውን ጽቡቕ ነገር ኣለካ ኢየሱስ። ሃሌሉያ። ተባረክ ኢየሱስ፣ ተባረክ ኢየሱስ። እስከ ባርኽዎ ነዚ ጎይታ። ሃሌሉያ። ባርኽዎ ነዚ ጎይታ። ሃሌሉያ። ስምካ ይባረክ እግዚኣብሔር። ሃሌሉያ። ኣይተሕፍርን ኢኻ ሎሚ እውን እግዚኣብሔር ሆይ። ሓድሽ ነገር ኣለካ በልዎ። ሃሌሉያ። ሰናይ ነገር ኣለካ ሕጂ እውን። ሃሌሉያ። ጽቡቕ ነገር ኣለካ እግዚኣብሔር። ሃሌሉያ። ኢየሱስ፣ ሃሌሉያ። ሰናይ ነገር ኣለካ ሎሚ እውን ጎይታ። ጽቡቕ ነገር ኣለካ ጎይታ። ሃሌሉያ። ኣብ ጉባኤና ጽቡቕ ነገር ኣለካ ኢየሱስ። ሃሌሉያ። ፍሉይ ነገር ኣለካ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ሓይሎም ብኣኻ ዝኾነ። ሃሌሉያ። ኩሉ ግዜ ይውድሱኻ ጎይታ። ኩሉ ግዜ ይባርኹኻ ጎይታ። ኩሉ ግዜ የመስግኑኻ ጎይታ። ሓይልና ስለ ዝኾንካ ተባረኽ። ሃሌሉያ። ዋልታና ስለ ዝኾንካ ተባረኽ። ሃሌሉያ። ስምካ ይባረክ ጎይታ። ተባረኽ ኢየሱስ። ልዕል በል ኢየሱስ። ነዚ ጉባኤኻ ንስኻ ብመንፈስካ ሕለፎ ጎይታ። ተባረኽ ኢየሱስ። ሃሌሉያ፣ ሃሌሉያ። ኢየሱስ ተባረክ፣ ተባረክ፣ ተባረክ። ልዕል በል ኢየሱስ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ስሙ ይባረክ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ ቅዱስኻ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ ባርኹኻ። እግዚኣብሔር ስሙ ይባረኽ። ናይ ምስጋና ህይወት ዝሃበና እግዚኣብሔር ስሙ ይባረኽ። ሃሌሉያ። ሓይሎም ብኡ ዝኾነ ኩሉ ግዜ ይባርኹኻ። እግዚኣብሔር ስሙ ዝተባረኸ ይኹን። ኩሉ ግዜ ክንባርኾ ይግባእ። ክብሪ ንኣምላኽ ይኹን። ሓይለይሲ ብኡ እዩ ዝበለ ንእግዚኣብሔር ምስጋና፣ ንእግዚኣብሔር ሓደ ግዜ ሃሌሉያ፣ ክብሪ ንሃብ። ሃሌሉያ፣ ክብሪ ንኣምላኽ ይኹን። መዘምራን ጎይታ ይባረኽኩም። ክብሪ ንኣምላኽ ይኹን። ከምቲ ልሙድ ንገብሮ ስለ ሃገርና ድማ ክንጽሊ ኢና። ስለቲ ምድሪ እቲኣ ክንጽሊ ኢና። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ኩሉ ግዜ ብዘይ ዕረፍቲ ስለዚኣ ምድሪ እዚኣ ንጽሊ። ስለዚኣ ምድሪ እዚኣ ኣብ እግዚኣብሔር ተስፋ ስለ ዘሎ እዩ። ሃሌሉያ። ኣብ ምድሪ ዝጸልመተ ይጸልምት፣ ብዛዕባ እዚኣ ሃገር፣ ብዛዕባ እዚኣ ምድሪ ዝተባህለ ይበሃል። ሃሌሉያ። ዘይልወጥ ሓቂ ግን ኣብ እግዚኣብሔር ኣሎ። ሃሌሉያ። እንኮ ተስፋ ናይ ምድርና፣ እንኮ ተስፋ ናይ ህዝብና። ሃሌሉያ። በይነ ንሱ ጎይታ እግዚኣብሔር ስሙ ይባረኽ። ኣብቲ ምድሪ ዝኸውን ዘሎ እናረኣና ዘይኮነስ፣ እቲ ኣብ እግዚኣብሔር ዘሎ ተስፋ እናረኣና። ሃሌሉያ። ንሱ እዩ ንምድርና ዘጥዕያ፣ ንሱ እዩ ንምድርና ዝፍውሳ። ሃሌሉያ። ንሱ ድማ ኣይጠልምን እዩ። እግዚኣብሔር ስሙ ይባረኽ። ጎይታ ተስፋና ኣባኻ እዩ። ሃሌሉያ። ናይዛ ምድሪ እዚኣ ተስፋ ኣባኻ እዩ። ናይዚ ህዝቢ እዚ ተስፋ ኣባኻ እዩ ጎይታ። ሃሌሉያ። ጸልይ ኣሕዋተይ። በዚ ንምሃሮ ዝቐነና ቅንያት ሎማዓንቲ ናይ ህዝብና ምውጻእ ይኹን። ሃሌሉያ። ናይ ህዝብና ምድያብ ይኹን። እግዚኣብሔር ስሙ ይባረኽ። ሃሌሉያ። ሎማዓንቲ ብሽም የሱስ። ሃሌሉያ። ምውጻእ ናይዚ ህዝቢ ንጽሊ ኣለና እግዚኣብሔር። ምውጻእ ይኹነሉ እግዚኣብሔር ኣቦ በኢየሱስ ክርስቶስ ስም። ካብቲ ዘለዎ ጸልማት፣ ካብቲ ዘለዎ ሞት እግዚኣብሔር ኣቦ፣ ሃሌሉያ፣ ብኣኻ ምውጻእ ይኹነሉ እግዚኣብሔር። እቲ ትኽክለኛ ምውጻእ እግዚኣብሔር ኣቦ ብኣኻ ክኸውን ከሎ እዩ ጎይታ። ብሓይልኻ ክኸውን ከሎ እዩ እግዚኣብሔር ኣቦ። ጸልማት፣ ሃሌሉያ፣ ኣብታ ምድሪ እቲኣ ኣይገዝእን እዩ እግዚኣብሔር ኣቦ። ኣብ ጸልማት ብርሃን ይብራህ ዝበልካ እግዚኣብሔር ኣቦ፣ ብኣኻ ብርሃን ስለ ትረክብ ጎይታ፣ ብኣኻ ምድሓን ስለ ትረክብ እግዚኣብሔር ኣቦ ነመስግነካ ኣለና። ሃሌሉያ። ናትካ ተስፋ ኣይድንጉን እዩ እግዚኣብሔር ኣቦ። ምድሓን ናይዛ ምድሪ እዚ፣ ምድሓን ናይዛ ህዝቢ እዚ ስለ ንርኢ ጎይታ ተመስገን። እግዚኣብሔር ኣቦ፣ መንእሰያትካ ንኽብርኻ ስለ ትገብሮም ተመስገን። ንወንጌልካ ስለ ትገብሮም ጎይታ ነመስግነካ ኣለና። ታሪኽ ናይዛ ምድሪ ስለ ዝቕየር ተመስገን። ንስኻ ተረስዕ ኣምላኽ ኢኻ እሞ ኩሉ ዝጸበባ ዘረስዕ በረኸት ኣብኣ ስለ ተፍስስ ተመስገን። ምድሓን ስለ ትገብር ጎይታ ነመስግነካ ኣለና። እሙን ኣምላኽና ኢና እሞ ንባርኸካ ኣለና። ብኣኻ እግዚኣብሔር ኣቦ ኩሉ ግዜ ባህ ይብለና። ስለ ናይ ምድርና ምድሓን ስለ ንርኢ ድማ ነመስግነካ ኣለና። ክብሪ ምስጋና ንዓኻ ይኹን ብሽም የሱስ፣ ኣሜን። እንኳዕ ብሰላምን ብድሓንን ናብ ቤት ኣምላኽ መጻኹም። ከመይ ቀኒኹም? እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። መጀመርያ ናብዚ ቤተ ኣምላኽ ዝመጸ ሰብ እንተሎ ዌልካም ክንብለኩም፣ እንኳዕ ደሓን መጻኹም ክንብለኩም፣ ክንላለየኩም፣ ሽምኩምን ካበይ ከም ዝመጻኹምን እንድሕር ነጊርኩምና፣ ምስዚ ማሕበር እዚ ክንላለ። ሓድሽ ሰብ ኣብ ማእከልና እንተሎ፣ ካብዚ ዓዲ ክኸውን ይኽእል እዩ፣ ካብ ካልእ እውን፣ ካብ ኣፍሪቃ፣ ካብ ዝተፈላለየ ክፍለ ዓለም ዝመጸ ሰብ፣ ጋሻ ሰብ ኣብ ማእከልና፣ ኣይትሕፈሩ። ኣብ ዘለኹሞ ኢድኩም እንድሕር ኣርኢኹምኒ፣ ሽምኩምን ካበይ ከም ዝመጻኹም እንድሕር ነጊርኩምና ድማ፣ ኩሉና ብሓባር ክንላለየኩም። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። እግዚኣብሔር ምሕረቱ ኣብዚሕልና፣ ከምዚ ንሰለስተ መዓልቲ ዝኸይድ፣ ሎሚ ድማ ናይ መጨረሻ ግዜ ዝኾኖ እዚ ሰዓት እዚ ናይ ወንጌል ኮንፈረንስ እዩ ዘሎ። ናብ ወንጌል ዘተኮረ እግዚኣብሔር ምሕረቱ ዕብዩልና፣ ከምዚ ዓይነት ኣፍ ደገ ሂብና፣ ካብ ዓርቢ ዝጀመረ ብናይ ትሕቲ ዕድመ ዝኾኑ፣ ካብ 13 ንላዕሊ ዝኾኑ ዓርቢ ብእንግሊሽ ዝሳተፉ፣ ካብኡ ጀሚሩ፣ ከምኡ ድማ ቀዳም ናይ ኩሉና ብሓባር ዝተኻፈልናሉ ሰዓት 5 ዝጀመረ ኮንፈረንስ ነይሩ። ከምኡ ድማ ሎማዓንቲ ካብ ሰዓት 9 ጀሚሩ ቀዳማይ እብረ፣ ካልኣይ እብረ ድማ 11ን ፈረቓን። ከምዚ ኢሉ እግዚኣብሔር ብዙሕ ነገር፣ ብዙሕ ዓቢ፣ ብዙሕ ዘደንቕ ነገር ገይሩ። ሓንሳብ ነዚ ግዜ እዚ እግዚኣብሔር ክብሪ ንሃቦ። ሃሌሉያ። ሃሌሉያ። እግዚኣብሔር ስሙ ይባረኽ። እቲ ሰናዩ ኣባና ድማ ከፍስሶ ስለ ዝፈተወ ክብሪ ንኣምላኽ ይኹን። ሕጂ ድማ እግዚኣብሔር ንመንእሰያት ዝኸውን ኣለዎ። ክብሪ ንኣምላኽ ይኹን። ገና ኣይተወደአን። ኣባና ድማ ክቕጽል እዩ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። እምበኣር ከምዚ ክንሪኦ ዝቐነና ናይ ወንጌል ኮንፈረንስ እዩ ቀኒና ማእከልና። ከምኡ ነቲ ኩሉ ግዜ ንገብሮ ፕሮግራም ንምልላይ ዝኣክል፣ ኩሉ ግዜ ሶኒ ብመንእሰያት ዝዳሎ ካብ ሰዓት 7 ዝጅምር ኣብዚ ቦታ እዚ ናይ ጸሎትን ናይ ቃል ኣምላኽን ኣሎ። ከም ሆምሴል ዓይነት እዩ። ነንሕድና ንመሃረሉ፣ እንዘራረበሉ፣ ሕቶታት ንሓተሉ እዩ። ኩልኹም መንእሰያት እዚ ኣፍ ደገ እዚ ክፉት እዩ። ብሕልፊ ንመንእሰያት ብጣዕሚ ከተባብዓኩም ይደሊ። ኣብዚ መጺኹም ንዘመንኩም ምሉእ ከም ዘይትጠዓሱ ኣዝየ እፈልጥ እየ። ምኽንያቱ እቲ ንመሃሮ ካብ ቃል ኣምላኽ እዩ። ንሱ ምስትውዓል ይህበና፣ ንሱ ጥበብ ይህበና። ነቲ ዝመጽእ ህይወትና ድማ ብዙሕ ዝጠቕመናስ ንሱ እዩ። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። ከምኡ ድማ ኩሉ ግዜ ሰሉስ ንግሆ ሰዓት 5 ዝግበር፣ ከምቲ ልሙድ ኣብ መዓልታዊ ብግልና ንገብሮ ጸሎት እኳ እንተሎ፣ እዚ ግን ብሕብረት ዝግበር፣ ኩሉ ግዜ ሰሉስ ንግሆ ሰዓት 5ን ፈረቓን ዝጅምር ብዙም ዝግበር ጸሎት ኣሎ። ኣብዚ ድማ ክንሓብር ቤተክርስትያን ትዕድም። ረቡዕ ድማ ናይ ወንጌል ኣገልግሎት ኣሎ፣ ናይ ምሸት ሰዓት 6 ዝጅምር። ኣብዚ መጺኦም ኣሕዋት ዝጽልዩ፣ ስለ ነፍሳት፣ ስለ ዝድሕኑ ነፍሳት ይጽልዩ። ከምኡ ድማ ናብዚ ከተማ ወጺኦም ወንጌል ዝምስክሩ ኣለዉ። እዚ ድማ ንኹሉ ክፉት እዩ። ዓርቢ፣ ኩሉ ግዜ ዓርቢ ንግሆ ሰዓት 5 ዝግበር ብዙም ዝግበር ጸሎት ኣሎ። እዚ ንደቂ ኣንስትዮ ጥራይ ዘተኮረ እዩ። ኩልኽን ደቂ ኣንስትዮ ኣብዚ ክትካፈላ ድማ እተን ንደቂ ኣንስትዮ ዝመርሓ የተሓሳስባ። ከምኡ ድማ ዓርቢ ካብ 13 ዕድመ ንላዕሊ ዝኾኑ መንእሰያት ኣብዚ ይግልገሉ ብናይ እንግሊሽ ቋንቋ። እዚ ድማ ዝፍደገ ድማ ንኹልና ክፉት እዩ ማለት እዩ። ካብ 13 ንላዕሊ እዩ። ኢቭን ዓበይቲ መጺና ክንካፈል ንኽእል ኢና። ክብሪ ንኣምላኽ ይኹን። ቀዳም ድማ ኩሉ ግዜ ቀዳም ንኹሉ ዘጠቓለለ ብዛዕባ ኩሉ ንጽልየሉ፣ ከምኡ ድማ ቃል ኣምላኽ ንመሃረሉ ሰዓት 5 ዝጅምር ፕሮግራም ኣሎ። ንሱ ድማ ኣብዚ ብኣካል እዩ። እዚ ፍደገ ድማ ንኹልና ክፉት እዩ። ስለ ዝሓመሙ፣ ስሌና፣ ስለ ዝድሕኑ፣ ስለ ሃገርና፣ ስለ ዝተፈላለየ ንጽልየሉን ከምኡ ድማ ቃል ኣምላኽ ንመሃረሉን ግዜ እዩ። ከምኡ ድማ ከም ሎማዓንቲ ዝነበረ ፕሮግራም ማለት እዩ። ኩሉ ግዜ ሰንበት ቀዳማይ እብረ ሰዓት 9 ዝጅምር፣ ከምኡ ድማ ካልኣይ እብረ 11ን ፈረቓን ዝጅምር። ከምዚ ድማ ሰዓት 5 ዝጅምር ናብ መንእሰያት ዘተኮረ ስሩዕ ፕሮግራም ኣሎ። ኣብቲ ዝጠዓመኩም ክትካፈሉ፣ እዚ ድማ እቲ ኣፍ ደገ ንኹልና ክፉት እዩ። ካልእ ተወሳኺ ሓድሽ መተንባህታ እዩ ዘለኒ። ኩሉ ግዜ ሓሙስ ኣብዚ ቀረባ እዚ ዝጀመረ ባይብል ኮሌጅ እዩ። ሓሙስ ሓሙስ እዩ ዝግበር። ቅድሚ እዚኣ እብረ እዚኣ ጀሚራ ነይራ፣ ንሓደ ወርሕን ገለን ዝኸደት ባይብል ሰርቨይ ትብል ንሶም ወዲኦም ኣሎ። ሕጂ ሓድሽ ትምህርቲ ይጅምር ስለ ዘሎ፣ እዚ ድማ ንኹሉና እዚ ዕድል እዚ ተኸፊቱ ስለ ዘሎ፣ ኣብ ኦምና ሓፍትና ከምኡ ድማ ኣብ ፓስተር እናመጻኹም እናተመዝገብኩም እዚ ዕድል እዚ ክትጥቀምሉ። ዝጅምረሉ ኣብዚ ወርሒ እዚ እዩ። ዕለት 21 ክጅምር እዩ። ኦክቶበር 19 ዝውድእ እዩ። ልቢ መሪሕነት ዝብል ብሓውና ኣገልጋሊ ኣኽሊሉ ዝተዳለወ መደብ እዩ። ከም ንኹልና እቲ ኣፍ ደገ ክፉት እዩ፣ ግን ኣቐዲምና እናተመዝገብና ኣብዚ ትምህርቲ ክንሳተፍ ድማ እዚ ዕድል ንኹልና ተኸፊቱ ኣሎ። ካልእ ቀዳም ናይ ደቂ ኣንስትዮ ሚቲን ስለ ዘለክን ሰዓት 2:30 ዝመጽእ ዘሎ ቀዳም ናይ ደቂ ኣንስትዮ ሕብረት እዚ ድማ ይሕብራ ኣለዋ። ሳልሰይቲ ናይ መወዳእታ እትኸውን፣ ዝመጽእ ዕለት 29 መወዳእታ ናይዚ ወርሒ እዚ ሒዝናያ ዘለና ብመንእሰያት ዝተዳለወ ካምፔን ኣለና። ዓርቢ፣ ቀዳም፣ ሰንበት ዝኸይድ ማለት እዩ። ንመንእሰያት ዝተዳለወ እዩ። መንእሰያት ዘበልኩም እዚኣ ሰሙን እዚኣ ናይ መጨረሻ ምዝገባ ንምዝገበሉ ኢና። ነቶም ኣገልገልቲ ንፒተር፣ ንሚካልን እናረኸብኩም ተመዝገቡ ኢኹም። እዚኣ ሰሙን እዚኣ ናይ መወዳእታ መዝገባ እያ ክትከውን። ካብኡ ንኔው በቲ ዝተመዝገቡ ሰባት ብኡ ስለ ነዳልዎ ካብኡ ንኔው ዕድል ኣይክህሉን እዩ ማለት እዩ። እዚኦም ንሚካልን ንፒተርን እናረኸብኩም ተመዝገቡ። ዓርብን ቀዳምን ሰንበትን ዝጸንሕ እዩ ማለት እዩ። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። እግዚኣብሔር ድንቂ ነገር ክገብር እዩ። ክብሪ ንኣምላኽ ይኹን። ንፓስተር ሙሴ ኣብዚ ክጽውዕ እሞ። እሺ፣ እግዚኣብሔር ይመስገን። ክብሪ ንኣምላኽና ይኹን። ቅድሚ ናብ ቃል እግዚኣብሔር ምሕላፍና ሓደ ነገር ክንገብር ኢና እሞ፣ ብድሕሪኡ ሎሚ ምሸት እውን ደጊሙ ዘገልግለና ሓውና ነቢይ ምስጉን ናብዚ ክጸውዕ እግዚኣብሔር ይመስገን። ቅድሚኡ ግና ሓደ ክምርዓው ዝኸይድ ሓውና ኣሎ። እግዚኣብሔር ይመስገን። ኣብዛ ናይ መንእሰያት ፕሮግራም ቀደም መብዛሕትኹም መናእሰያትን ዘይተመርዓውን እዮም ነይሮም። ሕጂ ግን መናእሰያት ጥራይ እንዳኾኑ እምበር ኩላቶም ዝተመርዓው ይኾኑ ኣለዉ። እግዚኣብሔር ይባረኽ። በዓል ናሆም ድማ ሃየ፣ እግዚኣብሔር ይመስገን። ክብሪ ንኣምላኽና ይኹን። ተስፊ ሓውና እዩ ናብ ኢትዮጵያ ይኸይድ ኣሎ። ቤዛዊት እያ ትበሃል ህፅኢቱ። ኢንፋክት ካብ እስራኤል ክመጽእ ከሎ እግዚኣብሔር ይመስገን እያ። እልል እውን ይበሃል እዩ፣ ጭብጨባ እውን ይግበር እዩ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ተሓጽዩ እዩ መጺኡና። ኣብ እስራኤል ኣብ ዝነበሮ ማሕበር ኣብኡ ትሕጸ ወዲ እዩ መጺኡ። ስለዚ ሕጂ ግና ናብ ኢትዮጵያ ከይዱ ናይ ቃል ኪዳን ስነ ስርዓት ክፍጽም እዩ። ቤዛዊት እያ ትበሃል፣ ኣብ ኣዲስ ኣበባ እያ ዘላ ሕጽይቱ። ስለዚ ሓውና ብጸሎት ክነፋንዎ ኢና። እግዚኣብሔር ምሳኻ ይኹን ክንብሎ ኢና። እግዚኣብሔር ይመስገን። ሓውና ተስፌ ናብዚ ና፣ እግዚኣብሔር ይባረካ። እግዚኣብሔር ይመስገን። ሕራይ፣ ክብሪ ንኣምላኽና ይኹን። እንኳዕ ሓጎሰካ። ኩላትና ኢዳውና ንዘርግሕ እሞ እግዚኣብሔር ይባረክ ክንጽልየሉ ኢና። እግዚኣብሔር ይመስገን። ሃሌሉያ። ቅዱስ እግዚኣብሔር ኣምላኽና፣ ብጎይታ ብክርስቶስ ኢየሱስ ስም ነመስግነካ ኣሎና። ስለ ሓውና ተስፌ ክብሪ ንኣኻ ይኹን። እግዚኣብሔር ስለ ዝገበርካሉ ጽቡቕ ነገር ኩሉ ክብሪ ንህበካ ኣሎና። ክሳዕ መወዳእታ ድማ እግዚኣብሔር ንስኻ ምስኡ ክትከውን በኢየሱስ ክርስቶስ ስም ንጽሊ ኣሎና። መንገዱ ኩሉ ንስኻ ሕለፈሉ። እስኻ ቀቅድሚኡ ውጻእ፣ ኣብ ዝኣትዎ ዘበለ ኩሉ ሞገስ ኣብዝሓሉ። በኢየሱስ ክርስቶስ ስም ኣብቲ መዓልቲ ኪዳኑ ድማ እስኻ ክትርከበሉ። እግዚኣብሔር ኣምላኸይ፣ እናሓለፈት እተጸብቕ ኢድካ ድማ ሓሊፋ ንኹሉ ክተጸብቐሉ መታን በኢየሱስ ስም ንጽሊ ኣሎና። ንስኻ እግዚኣብሔር ኣምላክ ክተገርሞ፣ ክተደንቆ፣ እግዚኣብሔር ብድሃንን እግዚኣብሔር ኣቦይ ብጽቡቕን ብሰላምን ብብዙህ ምስክርነት ድማ ክምለሰና በኢየሱስ ስም ንጽሊ ኣሎና። ክብሪ ኩሉ ንኣኻ ይኹን። ብጎይታ ብክርስቶስ ኢየሱስ ስም ካብ ቤትካ ንባርኾ ኣለና። ዝተባረኸ ይኹን ንዘለኣለም ብሽም ኢየሱስ። ኣሜን። ኣሜን። እግዚኣብሔር ይባረክ። እሺ፣ እግዚኣብሔር ይመስገን። ክብሪ ንኣምላኽና ይኹን። በኣር ሕጂ ንመወዳእታ ግዜ ናይዛ ኮንፈረንስ እግዚኣብሔር ይመስገን። ሓውና ነቢይ ምስጉን ከገልግለና እዩ። እግዚኣብሔር ይባረኽ። ክንደይናት ድልዋት ኢኹም? ድልዋት ዲኹም? እግዚኣብሔር በቲ ዝተጸበናዮ መጠን ናብ ህይወትና ክመጽእ እዩ። እግዚኣብሔር ይመስገን። ስለዚ ብምጽባይ መንፈስ ኮይንና፣ ንባርያ ኣምላኽ ናብዚ ክእድሞ እየ፣ ክንቅበሎ ኢና። እግዚኣብሔር ይባረኽ። ነቢይ ምስጉን፣ ጎይታ የሱስ ይባርካ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ዝተባረኸ ይኹን። ከመይ ቀኒኹም? ደሓን ዶ? ኩሉ ሰላም ድዩ? ከመይ ከ? እግዚኣብሔር ይባረኽ። እግዚኣብሔር ዝተመስገነ ይኹን። ሕጂ ድማ ምስ መናእሰያት እግዚኣብሔር ይመስገን፣ ምሳኹም ግዜ ክሓልፍ ከኣ እግዚኣብሔር ዕድል ስለ ዝሃበና ክብሪ ንኣምላኽ ይኹን። ኣብዚ ሓድሽ ሓይሊ እዩ ደሎ። ዝሓሸኩም ደኸምከም የለን። ኣብዚ ዋዓይዓይ እዩ ደሎ። ፉሕፉሕ ፉሕፉሕ እስኪ በሉ። በቃ ፉሕፉሕ በሉ። ፉሕፉሕ በሃል እንዲ። እወ፣ እወ፣ ትግርኛሲ እንግሊዘኛ እንዳበዝሓንስ ሓፅረኒ። ያ። ስለዚ ሲ እግዚኣብሔር ይባረኽ። ሓድሽ ሓይሊ ካደ ብጣዕሚ፣ ካብ ኩሉ ኸዓ ከም መንእሰይ ኮይነ ኸዓ ጎይታ ስለ ዝተቐበልኩ እዚ ዕድመ እዚ፣ እዚ ዕድል እዚ፣ እዚ ግዜ እዚ ብጣዕሚ እየ ድናፍቖ። ጎይታ ይባረኽ። ከይድካ ጸሎት ጥራይ ክትገብር በቃ። እግዚኣብሔር ይባረኽ። ናይ ባይብል ስተዲ፣ ናይ ጸሎት ፕሮግራማት፣ ሓዳር ፕሮግራማት ክትገብር በቃ። ምኽንያቱ ካልእ እንታይ ዋኒን ኣለኩም? ትምህርቲ ትመሃሩ፣ ትሰርሑ፣ ትበልዑ፣ ትሰትዩ፣ ተገልግሉ። ዘይኮነን። ስለዚ ብጣዕሚ ጥዑም ግዜ። ካልኣይ ከዓኒ ኣብዚ ግዜ እዚ ኢንቨስት ዝገበርኩምሉ ኣይትጠዓስሉን ኢኹም። ዳንኤል ኣብ ግዜ ንእስነቱ ዝሓለኖ ሕልና ኣብ መወዳእታ እዚ ዳንኤል እዚ ኣብ ሰለስተ ነገስታት ሽሞም ይጽውዖም። እንታይ ዝገበሮ ሰብኣይ ኮይኑ ይብል? ዝሰለጠሉ ወይ ከዓኒ ሰክሰስፉል ፐርሰን ኮይኑ። ኣብታ ግዜ እቲኣ ንእስነቱ ዝሓለኖ ዝወሰኖ ውሳነ ኣብ ታሪኽ መወዳእትኡ እንታይ ተባሂሉ? ዝሰልጠነ ሰብኣይ። እስኪ ኣሜን። እግዚኣብሔር ይባረኽ። ስለዚ ብጣዕሚ ጽቡቕቲ ግዜ ኢኹም መጺኹም ዘለኹም ናብ ጎይታ። እግዚኣብሔር ይባረኽ። ንእስነተይ ንዓኻዩ፣ ዘመነይ ንዓኻዩ፣ ዘሎኒ ንዓኻዩ፣ ንዓኻዩ የሱሰይ፣ ንዓኻዩ፣ ንዓኻዩ የሱሰይ፣ ንዓኻዩ፣ ንዓኻዩ። ዋ፣ ንኻልእ ክትቡ ሓሲብኩም ዲኹም? ኣታ ዓዊልኩም በሉ። ንዓኻዩ፣ ንዓኻዩ፣ ንዓኻዩ የሱሰይ፣ ንዓኻዩ። ዘመነይ፣ ንእስነተይ፣ ዘሎኒ ንዓኻዩ የሱሰይ፣ ንዓኻዩ፣ ንዓኻዩ ኣምላኸይ፣ ንዓኻዩ፣ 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 ንዓኻዩ ኣምላኸይ፣ ንዓኻዩ። ጸጽብቑ ሓይለይ ክብረይ ዘመነይ ንዓኻዩ የሱሰይ፣ ንዓኻዩ፣ ንዓኻዩ ኣምላኸይ፣ ንዓኻዩ፣ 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 ንዓኻዩ የሱሰይ፣ ንዓኻዩ። ሃሌሉያ። ንዓኻዩ። ዘመነይ ንእስነተይ ዘሎኒ ኩሉ ዕድመይ ኩሉ ንዓኻዩ የሱሰይ፣ ንዓኻዩ፣ ንዓኻዩ ኣምላኸይ፣ ንዓኻዩ፣ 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 ንዓኻዩ ኣምላኸይ፣ ንዓኻዩ፣ ንዓኻዩ። ማንም ኣይጫረቶ። ጸጽብቑ ሓይለይ ክብረይ ዘመነይ ንዓኻዮ የሱሰይ ንዓኻዮ ንዓኻዮ ኣምላኸይ ንዓኻዮ ንዓኻዮ የሱሰይ ንዓኻዮ ንዓኻዮ ኣምላኸይ ንዓኻዮ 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 ኣምላኸይ ንዓኻዮ። ሃሌሉያ። ክብሪ ንዓኻ ይኹን ጎይታ እግዚኣብሔር። ንእስነትና ንዓኻ፣ ዘለና ንዓኻ፣ ዘመንና ኩሉ ንዓኻ፣ ሕጂ እውን ኣብ ኩሉ ነገርና ንዓኻ ንሽመካ ኣለና። ሩስባራ ላባዳና ማሶ ሸደለለ ቤድያ ኢራባዶና ማክላራ ላባዳና ማሶ ትረለ ቤድያና ማስ ንዓኻዩ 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 ኣምላኸይ ንዓኻዩ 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 የሱሰይ ንዓኻዩ ንእስነተይ ዕድመይ ኩሉ ዘሎኒ ኩለንተናይ ንዓኻዩ የሱሰይ ንዓኻዩ ንዓኻዩ ኣምላኸይ ንዓኻዩ ኣምላኸይ ንዓኻዩ ንዓኻዩ የሱሰይ። እግዚኣብሔር ንእስነትና ዘመንና ትውልድና ዘለና ኩሉ ንስኻ ውረስ። ሕጂ እውን እግዚኣብሔር ኣብ ልዕሊ ነፍሲ ወከፍና ዘለካ መደብን ዓላማን ከይተኸልከለ ይስራሕ። ከተውፃና ፈቲኻ ኢኻ እሞ ሕጂ ድማ ዘመንና ኩሉ ወፂኡ ይትረፍ። ኣተሓሳስባና ኩሉ ወፂኡ ምሳኻ ጥራይ ተፀጊዑ ኣብቲ ንስኻ ዝበልካዮ ሓሳብ ፀኒዕና ጎይታ እግዚኣብሔር ክንነብር ርድኣና። እዞም መናእሰያት እዚኣቶም ከዓ ብኩሉ ጸጋ ደግፍ። እቲ ዘሎና ግዜ ኩሉ ንስኻ ኽበረሉ። ጎይታ ብኢየሱስ ክርስቶስ ሽም ኣሜን። ሃሌሉያ። ልበይ ተለዓለ፣ ልበይ ተለዓለ፣ ኣነስ ናይ ኢየሱስ እየ ኢሉ ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ክዝምር እየ ኢሉ ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ኣነስ ናይ ኢየሱስ እየ ኢሉ ልበይ ተለዓለ፣ ብዝሒ ኣምልኾ ሒዙ ልበይ ተለዓለ፣ መሊሱ መሊሱ። ወፅያ ክዝምር እያ ኮይና በረኽቲ። ሃሌሉያ። በኢየሱስ ስም እግዚኣብሔር ሕጂ እውን ምልዓዓል ይኹን፣ ምትስሳእ ይኹን። ሃሌሉያ። እግዚኣብሔር ደቅኻ ብኩሉ ጸጋ ባርኸና ብሽም የሱስ ኣሜን። እግዚኣብሔር ይባረኩም። ክብርን ኣምላኽ ይኹን። ስለዚ እግዚኣብሔር ሎሚ እውን ንዓና ዝኸውን ቃል መንፈስ ኣለዎ። ብግስ ኢለየሉ ዘለኹ ብዛዕባ ወንጌል እንድዩ። ወንጌል እንታይ ወንጌል ተተባሂልኩም ሲ ናይ ምውፃእ ናይ ምድያብ ኣጀንዳ ኣምላኽ እግዚኣብሔር ከውፅእ ክደሊ ከሎ ቃሉ ወንጌሉ ሰዲድልና። ካብቲ ኣብ ግዜ ንእስነትና ኣብ ዘመንና ክበልዓና፣ ካብቲ ኣብ ዘመንና ኣብ ግዜ ንእስነትና ክበልዓና ካብ ዝደሊ ክፉእ ካብቲ ዝምነየና ኩሉ ዘውፅኣና ብወንጌል እዩ። ኣሜን። እግዚኣብሔር ይመስገን። ስለዚ ምውፃእ ዝብል መበገሲ ጌርና ኣብቲ ምውፃእ ከዓ ምውፃእ ዝብል ሲ ጀስት ወፂኡ ጥራሕ ኣይኮነን፣ ወፂኡ ኣብ ገለ ከዓ ኣትዩ። ስለዚ ካበይ ወፂኻ ኣበይ ከም ዝኣተኻ ክርዳእካ ክኽእል ኣለዎ። ምኽንያቱ ምውፃእ ዝብል ካብ ናብ እዩ። እስኪ በሉ ጎይታ ይባረክ። ስለዚ ንሱ ካብ ስልጣን ጸልማት ዘውፅአና ናብ መንግስቲ ፍቁር ወዱ ድማ ዘእተወና ይብል ቃሉ። ጎይታ ስሙ ይባረክ። ብኡ ምድሓን ማለት እንታይ ኣሎ? ስሬት ሓጢኣት ናይ ሓጢኣት ካንስሌሽን ኣሎ። ጎይታ ስሙ ይባረኽ። ስለዚ ካበይና ወፂና? ካብ ስልጣን ጸልማት። ስልጣን ጸልማት ማለት እንታይ እዩ? ሕጂ ኣብቶም ደቂ ዘይምእዛዝ ዝዓይ ዘሎ መንፈስ። ቀደምሲ ኣንሕና ብሓጢኣትናን ብበደልናን ምዉታት ኢና ነርና። ከምቲ ሕጂ ኣብቶም ደቂ ዘይምእዛዝ ዝዓይ መንፈስ ኣብ ትሕቲኡ ተኣዚዝና ተገዚእና ንነብር ነርና። ላይክ ሪሞት ኮንትሮል ኣለዎ እሱ፣ ተወፉ እግዚኣብሔር ግናሓዮ። ሽዑ ሓስው ይብል፣ ጥቕጥ ተበለካስ ሓሳው ትኸውን። ስኸር እብለካ፣ ጸጥ ተበለካ ስኸር ካ ትብል። እንደገና ገለ ይብል እሞ በቃ ኣብ ትሕቲኡ ሲ ተገዛእቲ ነርና። ነገር ግን ኣምላኽ ካብቲ ዘፍቀረና ፍቕሪ ዝተላዕለ ብበደልናን ብሓጢኣትናን ሙታት ንዝነበርና ንኣና ምስ ክርስቶስ ህይወት ሂቡና። ሃታ ኣሜን። ብጸጋ ብእምነት ኢኹም ዝደሓንኩም። ሃሌሉያ። ካብቲ መስመር ናቱ፣ ካብቲ ሪሞት ኮንትሮል ናቱ፣ ካብቲ ቁፅፅር ናቱ ብጸጋ ብእምነት ኢኹም ዝደሓንኩም ይብለና። እግዚኣብሔር ይመስገን። ስለዚ ካበይ ወፂኻ? ካብቲ ሕጂ ገለ ሰኺሩ ሸጊጉ፣ ገለ ከምኡ ዓይነት በቃ ክበኣስ፣ ክጻረፍ፣ ክፉእ ነገር ክገብር ከሎ ክትሪኦ ከለኹም ደንግጹሉ። ምኽንያቱ ካልእ ኮንትሮል ሒዝዎ ስለ ዘሎ እዩ። ንስኻትኩም እውን ኣንሕና እውን ድሓን፣ ካልእ እውን ሲ ከምኡ ናይ ምዃን ተኽእሎስ ነይርዎ እዩ። ነገር ግን ካብቲ መስመር እቲ፣ ካብቲ መግዛእቲ እቲ፣ ካብቲ ባርነት እቲ፣ ካብቲ ዓንኬል እቲ ንኽንወፅእ ግን ክርስቶስ ኢየሱስ ኣክንዳና መይቱ ህይወት ሂቡና፣ ብእምነት ብጸጋ ድማ ክንድሕን ገይርና። ክብርና ኣምላኽ ይኹን። እምበር ከምኡ እዩ ነይሩ። ጣዕ ብለካ ስር፣ ጣዕ ብለካ ገለ ነገር ትገብር። ሕጂ ግን ጣዕ ተበለስ ደይሰርሕ። ናይ ሶኒ ሪሞት ኮንትሮል ኣምፂኹም ሲ ኣብ ጂቪሲ ዝበሃል ቴሌቪዥን ነይሩ ቀደም። ኦፍኮርስ ኣይትፈልጥዎን ኢኹም ስኻትኩም። ሳምሰንግ ኢኹም ትፈልጡ ስኻትኩም። ናይ ሳምሰንግ ኣሎ ዲ ጂቪሲ? ጄቪሲ ትበሃል። ያ ጄቪሲ ትበሃል። እወ፣ ሕጂ ጄቪሲ ትበሃል ቴሌቪዥን ነይራ። ባይ ዘ ወይ ትፈልጡ ኢኹም እሽ? ኦኬ፣ ጽቡቕ። ሶኒ ትበሃል ኣላ። ስለዚ ናይ ሶኒ ሪሞት ኮንትሮል ኣምፂኻ ሲ ንሳምሰንግ ክትጥቀመላ ኣይትኽእል ኢኻ። ከምዚ ክትገብራ ትኽእል ኢኻ። ጸጥ ከምዚ ተገበርካ ስቕ። ንምኽንያቱ ኮኔክሽን የብላን። ኣታ ኣሜን። ልክዕ ከምኡ ድማ እቲ ቅድሚ ሕጂ ድሌቱ ኣብ ልዕሊኻ ክገብር ዝኽእል ዝነበረ ናይ ጸላኢ ሓይሊ ጥውቕ ተበለስ። ወላ ሓንቲ ዘይትኸውን ስቕ ኢልክ ትኸዲ። ኣታ ኣሜን። ሓስዊ ተባሂልክ ዝነበርክ ዘይትሕስዊ። ሃሌሉያ። ኣነ እኮ ሓቂ። ክብርና ኣምላኽ ይኹን። ዘምው ዝብለካ ዝነበረስ ቅድስ ኣተሓሸኩም። እግዚኣብሔር ይመስገን። ካብ ስልጣን ጸልማት ማለት እሱ ካብ ዝገዝኣሉ ኮንትሮሎ፣ ኮንትሮል ካብ ዝገብረሉ ካብኡ እዩ መንዚዑ ውፅአኩም። ኣታ ኣሜን። ሓያል ተደይ ኮይኑ ሲ ከውፃካ ዝኽእል ኣይነበረን። ዘራእካ ብርቱዕ ተዘይከውን ነይሩ በቃ ምተጠማጠመ ነይሩ ትኽፉእ። ነገር ግን ፍትን ተበለስ ኣብኣ ከሎ ርኹምሽ። ኣንተ ኣሜን። ክብርና ኣምላኽ ይኹን። ስለዚ ጎይታና ስዒሩ ኣብ መስቀል ስዒርዎ ንጸላኢና እዩ ኣንሕና ነፃ ወፂና። ስለዚ ሪሞት ናቱ ሕጂ ኣባኺ ኣይሰርሕን እዩ። ሪሞት ናቱ ኣባኻ ኣይሰርሕን እዩ። ሕማም ተለኣኸልካስ ኣድራሻ ከንታይ ድብል? ዲናይድ ትብሎ። እንታይ ማለት ዳ ዲናይድ? ገለ ተለስ ዲናይድ ኣተሓሸኩም። ገለ ተለስ ኮኔክሽን ዘይብሉ። ናይ ኣምላኽ ነገር ግን ናባኻትኩም መስመር ገይሩልኩም ኣሎ። በረኸት ኣብ ልዕሊኹም ጥዑዕ ኣብላልኩም ብበረኸቱ። ሃሌሉያ። ብጸጋኡ፣ ብቕብኣቱ፣ ብሓይሉ፣ ብናቱ በረኸት ተሲእኩም ክትወፁ ከዓ እግዚኣብሔር ኮንትሮል ኣለዎ። ጎይታ ይባረኽ። እሱ ድማ ብጎይታ ብኢየሱስ ብምእማንና፣ ብወንጌል ብምእዛዝ፣ ንወንጌል ብምእዛዝና እግዚኣብሔር ይመስገን ኣባና ሰሪሑ። ምኽንያቱ ጸላእ ትፈልጡ ዲኹም ቃል ኣምላኽ ከምቲ ዝብል ምእዛዝና ምስ ተፈጸመ ንዘይምእዛዝ ክንቀጽዕ ተዳሊና ኣለና እዩ ዝብል። ምእዛዝና መዓስ፣ መዓስ ኢኻ ኣብቲ ሪሞት ኮንትሮል ወፂእኻ ተልካ? ምእዛዝና ምስ ተፈጸመ። ንመን? ነቲ ወንጌል ምስ ተኣዘዝናዮ ነቲ ዘይምእዛዝ ክንቀጽዕ ሽዑ ሬዲ ኢና። ምኽንያቱ ኣጽዋር ውግእና ንምፍራስ ጽኑዕ ዕርድታት ኣብ ቅድሚ እግዚኣብሔር ብርቱዕ እምበር ስጋዊ ኣይኮነን። ኣታ ንመን እየ ዝዛረብ ዘለኹ? ኣነስ ንበይነ ይመስለኒ። ኣሜን ደይትብሎ መነሰይ በጃኹም። እወ፣ ገለ ስሪንጋ ገለ ሒዘ ይመጻኹን። ከምኡ ትጽበዩ ተለኹም ስሪንጋ ይብለይ። ስሪንጋ ትጽበዩ ከይትህሉ። ስለዚ ጎይታ ዝብለኩም ዘሎ ምእዛዝና ምስ ተፈጸመሲ ነቲ ዘይምእዛዝ ክንቀጽዖ ተዳሊና ኣለና እዩ ዝብል። That means ንጎይታ ምስ ተኣዘዝካ ዘለዎ ኣጽዋር ትፈልጡ ዲኹም? ኣጽዋር ውግእና ንምፍራስ ጽኑዕ ዕርድታት ኣብ ቅድሚ እግዚኣብሔር ብርቱዕ እምበር ስጋዊ ኣይኮነን። ብኡ ድማ ሓሳባት ኣብ ልዕሊ እግዚኣብሔር ልዕሊ ዝበለ ዝኾነ ይኹን ነገር እንታይ ንገብሮ እዩ? ንማርኾ እዩ ድበል። ኣእምሮ ንማርኽ፣ ንሓሳብ ድማ ቡ ነፍርሶ። ስለዚ ዘይኮነ ሓሳብ ንጎይታ ብምእዛዝ ይፈርስ። ኣሜን። ኢየሱስ ጎይታ እዩ። ስለዚ ንወንጌል ብምእዛዝና ኢና ነቲ ዘይምእዛዝ፣ ነቲ ዓመፅ ኣብ ደቂ እቶም ዘይምእዛዝ እዩ ምሽ ዝብል ዘሎ። ስለዚ ህዝቢ ኣብ ክልተ እያ ትኸፈል፣ ተኣዛዘን ዘይተኣዛዘን፣ ንወንጌል ተኣዘዘን ዘይተኣዘዘን። ስለዚ ኣብቶም ዘይምእዛዝ ዝዓይ ካልእ ኣሎ፣ ኣብቶም ዝእዘዙ ከዓኒ ናይ እግዚኣብሔር በረኸት። ምኽንያቱ ምእዛዝና ምስ ተፈጸመ ነቲ ዘይምእዛዝ ንምቕጻዕ ተዳሊና ኣለና። ሬዲ ዝገብረካ ብምእዛዝ እዩ። ጎይታ ይባረኽ። ስለዚ እምበኣርከስ፣ ምውፃእ ኢልና እንዲና ጀሚርና ዘለና፣ ናብኣ እያ ትወስደኒ እታ ቃል እውን። ኣጆኹም። ክነውሖ እዩ ዝወድስ እዩ ከዓ፣ ሕጂ ከዓ ከሕድረና እዩ። ዋይ፣ እዚ ሰብኣይ እዚ እንታይ ገበርና እዩ ከይትብሉ፣ ኣጆኹም። ኣይሕድረኩምን እየ። ስለዚ እዚ ምውፃእ ዝብል ካብ ናብ ኣለዎ እዩ። ካልኣይ ከዓኒ ኣብ ምውፃእ ዝተገልጸ ሓይሊ ኣሎ። ጀስት ከምቲ ዝበልኩኹም ብኸምኡ ይኮነን። በቃ ክኸይድ እየ ምስ በልክስ፣ ኪዲ መንገድኺ ጨርቂ ይግበረልኪ ኢሉ ጸላይ ገደፈክን። ተኸራኺሩ እዩ፣ ፈቲኑ እዩ። ነገር ግን ክኽእል ስለ ዘይከኣለ፣ በቃ ከምታ ውኻርያስ፣ ውኻርያ ድያ? እንታይ ገይራ? ነጢራ፣ ነጢራ፣ ነጢራ ተፈተነቶስ፣ እብይ ምስ ኣበሎ፣ ኣይ፣ ድሮ፣ ቀደሙ እውን መጺጽ እዩ። በቃ ቀደሙ እውን ስቕ ኢለ እየ ድፍትን ዘለኹ መጺጽ እዩ። ዘይጠዓመቶ እኳ እዩ። ስለ ዘየርከበቶ፣ ስለዚ ኸርክበኪ ስለ ዘይከኣለ እዩ ዘይሓዘኪ። ኣታ ኣሜን። ኣድራሻኺ ስለ ዝተሰወረ፣ ኣድራሻኻ ስለ ዝተሰወረ እዩ። ኣንታ ኣሜን። ነፍስና ምስ ክርስቶስ ኣብ የማን ኣምላኽ ተሰዊራ ኣላ። ሃሌሉያ። ነፍሰይሲ ከም ዑፍ ካብ መፈንጠራ ሃዳናይ ኣምሊጣ፣ ኣምሊጣ፣ ኣምሊጣ ወፅያያ። እስኪ በሉ። መፈንጥራ ትበትክ ነፍሰይ ኣምሊጣ እያ። መፈንጥራ ትበትክ ደምካዩ መምለጢ ኮይኑኒ፣ ደምካዩ፣ ደምካዩ ዕዳይ ከፊሉዎ፣ ደምካዩ ሓርነት፣ ደምካዩ ነፍሰይ በልዋ። ነፍሰይ ከም ዑፍ ካብ መፈንጠራ ሃዳናይ፣ ነፍሰይ ከም ዑፍ ካብ መፈንጠራ ሃዳናይ። ኣታ እዚኣ ትኽእል እያ። ናይ እስኪ በል፣ እስኪ በል። እንታይ ዳኸ ናይ ጓይላ፣ ማለት እዚ ናይ ጓይላ ክብለኩም ከለኹ እቲ ሪትሙ ከምኡ እዩ ምሽ ድበሃል፣ ሶሪ። እ? ትግርኛ ህርመት። ስለዚ ምስቲ መርዓኻ ዝተተሓዘ እዩ። እዚ መርዓው ስለ ዘሎ ካልኦት እውን ኣለዉ። ከም ዑፍ ካብ መፈንጠርያ ሃዳናይ ኣምሊጣ፣ ነፍሰይ ከም ዑፍ ካብ መፈንጠርያ ሃዳናይ ኣምሊጣ፣ ኣምሊጣ ወፅያያ መፈንጠርያ ተበትክ ነፍሰይ ኣምሊጣያ። መፈንጠርያ ተበትክ ነፍሰይ ኣምሊጣያ። ነፍሰይ መፈንጠርያ ሃዳና ኣምሊጣ፣ ነፍሰይ ከም ዑፍ ካብ መፈንጠርያ ሃዳና ኣምሊጣ፣ ኣምሊጣ ወፅያያ መፈንጠርያ ተበትክ ነፍሰይ ኣምሊጣ። ኮይኑኒ፣ ስምካዩ ደምካዩ ዕጋበት ሂቡኒ፣ ደምካዩ ዕሽን ለዊጥለይ። ሃሌሉያ። ኢየሱስ ጎይታ እዩ። መፈንጥራ ተበትከ። ነፍስና ከም ዑፍ ካብ መፈንጥራ ሃዳናይ ኣምሊጣ። ረድኤትና ካብቲ ሰማይን ምድርን ዝገበረ ካብ እግዚኣብሔር እዩ። ኣንታ ኣሜን። ስለዚ ሲ ኣርዑት ክሰብር ዝኽእል ጎይታ ስለ ዝኾነ እዩ። ትፈልጡ ዲኹም ከምኡ እንዲ ዝብል? ቅድም ይጠቕሳ ነይሩ ፓስተር። እንታይ ድዩ ድብል? እግዚኣብሔር ምሳና እንተዘይነብር ይበል እስራኤል። እግዚኣብሔር ምሳና እንተዘይነብር፣ ዋው፣ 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 እግዚኣብሔር ምሳና ህያዋን ከለና መዋሓጡና ነይሮም። ነገር ግን ንምምንጫታ ስናኖም ክንከውን ዘይወፈየና እግዚኣብሔር ይባረኽ። መፈንጥራ ተበትከ በሎ። ንሕና እውን ሃሌሉያ። ረድኤትና ካብቲ ሰማይን ምድርን ዝገበረ እግዚኣብሔር እዩ። ስለዚ ካብ ሃዳናይ ክልተ ነገር እዩ ዝዛረብ። ሓደ ሃዳናይ ነፍስና ከም ዑፍ ካብ መፈንጠራ ሃዳናይ፣ መፈንጥራ እሞ ኸዓ ሃዳናይ፣ ሃዳናይ ወሃዳናይ ዋንታ ሃዳናይ እኳ እዩ። ሃዳናይ ማለት እኮ እንታይ ማለት እዩ? ዘይስሕት ማለት እኳ እዩ። ዘይገድፍ ማለት እኳ እዩ። መፈንጥራ እንድሕር ገይረልካሲ በቃ ኣብታ ክቕብቅበካ፣ ኣብታ ክሕዘካ ዝኽእል ቦታ እዩ ዝቕምጠልካ። ካብኡ ምምላጥ ማለት ፍልይ ዝበለ ሓይሊ ስለ ተገልጸ እዩ። ካብ መፈንጥራ ናይ ሃዳናይ፣ ካብኡ ካብቲ ኤክስፐርት ዝኾነ ሃዳናይ፣ ካብቲ ኤክስፐርት ዝኾነ መጽመድን ዝገበረ ካብኡ እያ ነፍስና እግዚኣብሔር ይመስገን ወፅያ። ንምንታይ? ሓይሊ እግዚኣብሔር ስለ ዝተገልጸ። ኦኬ፣ እምበኣር ከስቲ ሓይሊ እግዚኣብሔር፣ ሓይሊ ወንጌል ኢልና ኢና፣ ሓይሊ ቃል ኣምላኽ ኢልና ኢና፣ ሓይሊ ስም ናይ ጎይታና የሱስ ክርስቶስ፣ ሓይሊ ናይ ደም ናይ ጎይታ የሱስ፣ ሓይሊ መንፈስ ቅዱስ፣ ንየሱስ ክርስቶስ ካብ ሙታን ዘተንስአ መንፈስ ኣባኹም ሓዲሩ ስለ ዘሎ፣ በቲ ኣባኹም ሓዲሩ ዘሎ ህያው ዝኾነ መንፈስ ነቲ ምዉት ስጋኹም እንታይ ክገብሮ እዩ? ህያው ክገብሮ እዩ። ኣንታ ኣሜን። ንኢየሱስ ክርስቶስ ካብ ሙታን ዘተንስአ መንፈስ። ስለዚ ጸላኢ ኩሉ ነገር ቀቢሩ መውፅኢ ክሳዕ ዘይብሉ፣ ከቢብ ክንዲ ገለ ዝኸውን መሕተም ገይሮም ሓቲሞሞ፣ እሞ ከዓ ክትሓቲሙ፣ ኖ፣ ኖ፣ ኖ። ይዛረብ ነይሩ እዩ። እንታይ? ክትስኤ ስለ ዝብል ዝነበረ ሓላው ይገበረሉ። ጽኑዓት ሓያላት ሓለውቲ። ነገር ግን ሞት ኣጽኒዑ ክሕዞ ስለ ዘይከኣለ ኢየሱስ ክርስቶስ ካብ ሙታን ተሲኡ። ክትስእ ከሎ እንታይ ይብል? እቲ ንኢየሱስ ክርስቶስ ካብ ሙታን ዘተንስኦ መንፈስ ብሓይሊ መንፈስ ቅዱስ እዩ ተሲኡ። ኣንታ ኣሜን። ትንሳኤ ዝህብ ሓይሊ መንፈስ ቅዱስ ምሳኺ ኣሎ። ዝኾነ ይኹን ዝኸበደካ ነገር ካብኡ ከውፅኣካን ከናግፈካን ክትሞልቀሉ ትኽእል መንፈስ ኣሎ። መንእሰይ፣ መንፈስ ቅዱስ ጥራይ ተመኮስ። መንፈስ ቅዱስ ጥራይ በሉ። ብርግጽ መንፈስ ቅዱስ ማለት እኮ እንታይ ማለት እዩ? ብሕልፊ ኣብ ንጎይታና የሱስ ክርስቶስ ዝወረዶ መንፈስ እንታይ መንፈስ እዩ? መንፈስ ኣምላኽ እዩ ዝብሎ። Spirit of the Lord። መንፈስ እንታይ? ኣምላኽ። እስኪ ንብበለይ ፓስተር እሳ። ኣብ ኢሳያስ ዘላ። እግዚኣብሔር ይመስገን። ኣብ መንፈስ እግዚኣብሔር ክዓርፎ እዩ ዝብል። መጀመርያ መንፈስ እግዚኣብሔር፣ Spirit of the Lord እዩ ዝብል። እስኪ Spirit of the Lord በል። That means the spirit that can make a Lord ማለት እዩ። That's it. The spirit that can make a Lord ማለት ከዓ ገዛኢ ዝገብር ስፒሪት። መንፈስ ቅዱስ ኣለካ ማለት ኣብ ልዕሊ ሓጢኣት፣ ኣብ ልዕሊ ዝኸብደካ ነገር ክትገዝኣሉ ዝኽእል፣ ክትመልከሉ ትኽእል ሓይሊ ኣለካ ማለት እዩ። ኣንታ ኣሜን። መንፈስ ቅዱስ እቲ ናይ መጀመርያ እንታይ? መንፈስ ኣምላኽ። ድሕሪኸ መንፈስ ጥበብ ብሎ። Spirit of wisdom። ኣታ ኣሜን። Spirit of እንታይ? Wisdom። That means እግዚኣብሔር ብመንፈሱ ናባኻ እንድሕር መጺሲ ርግጸኛ ኩን፣ 100% you have spirit of wisdom። Spirit of wisdom ኣለካ። You are wise። ኣንተ ኣሜን። ሳልሳይ እንታይ ይብሎ? Spirit of understanding ይብሎ። ሃሌሉያ። መንፈስ ቅዱስ ኣለካ ማለት spirit of understanding ኣለካ ማለት እዩ። That means እንታይ ማለት እዩ? You can understand። በቃ ነቲ ሰብ ንኻልኦት ዘይርድኦ ሲ፣ ያ፣ understand ገይረ ኣለኹ። How? Because you have spirit of understanding። ኣትሓሸኩም መናሰይ፣ እዚ መንፈስ እዚ እዩ ቦሎኽ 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 እንዳበለ ዘውፅኣካ። ኣንተ ኣሜን። ክብሪ ንኣምላኽ ይኹን። ሳልሳይ ከ spirit of mightness ዝብሎ፣ spirit of mightness። ስለዚ ሲምሶም ተትርእይዎ ሲ ክንድቲ በቃ ዝሓበጠ ገለ መለታት ኣትለቲካቶ ድሰፍሰፈ ገለ ከምኡ ይመስለንን። ከምኡ ተኮይኑ ደኣ እሞ ያ he should be mighty። ግን ከምኡ ይኮነን። ንእሽተይ ከማን ደቂ ዓዱ እኮ እስር እስር ኣቢሎም ሲ ሒዝናካ ኢሎሞ። በሉ በስኻትኩም ከይትቐትሉን እምበር ነቶም ጸላእተይ ጥራሕ ኣሕሊፍኩም ሃቡኒ። ኣባኹም ዝገልጹ ሓይሊ የለን፣ ኣብቲ ግን ዝግለጽ ኣሎ ሓይለይ። ኣታ ኣሜን። ስለዚ that spirit of mightness ስለ ዝነበሮ እዩ። The spirit of mightness። ሃሌሉያ። Mighty እስኪ በሉ። That means mighty ነገር ኣብ ውሽጥኻ ክገብር ዝኽእል spirit። ሃሌሉያ። ኣንተ ኣሜን። ስለዚ ብመንፈስ እምበር ብሓይልን ብኽእለትን ኣይኮነን። ኣብ ውሽጥና መንፈስ ቅዱስ ስለ ዘሎ እቲ መንፈስ እቲ እንታይ እዩ? Spirit of mighty፣ mighty ዝገብረካ፣ ሓያል ብርቱዕ ዝገብረካ። ኣንተ ኣሜን። እቲ ካልእ ከ እንታይ ዝብሎ? Spirit of mightness። ካልእ ከ spirit of fear of the Lord ኣሎ። Fear of the Lord። በቃ ማእሙና ሓደ ሰብ መንፈስ ኣምላኽ እንድሕር ተመሊኡ ንኣምላኽ ፈርሕ እዩ። Like ንኣብነት ዮሴፍ በቃ ጽቡቕ invitation እኳ ሂባቶ። ዋው፣ መንገዲ ክብረት እያ ከዓ ትመስል። ግን እንታይ ኢሉ? No፣ እዚ ኣብ ቅድሚ እግዚኣብሔር ኣይገብሮን እዩ። Because he has the fear of the Lord። ፍርሃት ኣምላኽ እስኪ በሉ። ክብሪ ንኣምላኽ ይኹን። ስለዚ እግዚኣብሔር ብመንፈሱ ናባኹም ክመጽእ ከሎ ሲ with this all package ድርግም። ኣታ ኣሜን። ክብሪ ንኣምላኽ ይኹን። ስለዚ ከም መንእሰያት ኣብ ዓቕምኩም ኣይትወከሉ፣ ኣብ ክእለትኩም ኣይትወከሉ፣ ኣብ ፍልጠትኩም ኣይትወከሉ፣ ኣብ መንፈስ ኣምላኽ ተወከሉ እብለኩም ኣለኹ። ንስኻትኩም ክትተሓዙ ዘይትኽእሉ ከምዚ በቃ ምሉቕ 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 ምሉቕ። ኣታ ኣሜን። ክብሪ ንኣምላኽ ይኹን። ክትተሓዙ ዘይትኽእሉ ንጸላእ በቃ እግዚኣብሔር ይመስገን። ሓንቲ በሃል ኣሎ በኣምሓርኛ፣ ትፈልጥዋ ኣይትፈልጥዋን ኣይፈልጥን እየ። ኣምሓርኛ ትኽእሉ ኢኹም፣ ምኽንያቱ ኢትዮጵያ ከድኩም ትምርዓዉ ኣለኹም። ኣብ ኣምሓርኛ እዩ። ክትፎ ክትእዝዝ ተኾንካስ ብኣምሓርኛ ኢኻ። ያ ይባረኸካ ኣዶናይ። ሃሌሉያ። ስለዚ ኣምሓርኛ እቺ ጥሬ ካደረች ኣትቆረጠምን ማለት እስኻ ኢኻ። ንጸላእ ማለት እዛ ጥረ እዚኣ ተሓዲራ ዘይትቁርጠም። ኣታ ኣሜን። ምኽንያቱ መንፈስ ኣምላኽ ኣብ ውሽጥኻ ስለ ዘሎ። Spirit of mighty, spirit of fear of the Lord። ክብሪ ንኣምላኽ ይኹን። This spirit እዩ ኣብ ውሽጥኹም ዘሎ። ስለዚ በዚ መንፈስ እዚ እግዚኣብሔር ይመስገን mighty ብርቱዕ ዝኾነ ነገር ንምግባር እግዚኣብሔር ኣብ ልዕሊኹም ኣሎ። ወላ ንምጽላይ እብሎም ነይረ ቅድም፣ ነይርኩም ከዓ ትኾኑ ተስፋ ገብር። ስለዚ ሲ ክትጽሊ ከለኻ ከማንስ 5 ደቂቕ ክትጽሊ ኢልካ ምሽ ትንብርከኽ ምስኻ ኮይኑ ግን ስለ ቅዱሳን ኩሉ፣ ስለቶም ትፈልጦምን ስለቶም ዘይትፈልጦምን፣ ስለቶም ትፈትዎምን ስለቶም ዘይትፈትዎም፣ ስለቶም ትቕበሎምን ስለቶም ዘይትቕበሎምን፣ ስለ ኩሉ ከም ፍቓድ ኣምላኽ ኣብ ቅድሚ እግዚኣብሔር ዝማልድ ዝልምን ምሳኻ ይንብርከኽ ኣሎ። ኣንተ ኣሜን። በይነይ ኣይኮንኩን ኣሎኒ። እዚ ኣይኮንኩን። ሃሌሉያ። በይነይ ኣይኮን ኣሎኒ። መንፈስ ቅዱስ ኣሎ ምሳኹም። ዘኽታም ኣይኮንኩን። ዘኽታማት ኮይንኩም ኣይሓድገኩምን እየ ዝበለ ጎይታ ኢየሱስ። ሃሌሉያ። ድሕሪኡ ኸ? ስለይ ዝሓሊ ኣሎንያ ዋልታ ዝኾነኒ ኣሎንያ ስለይ ስለይ ዝደሊ ኤልሻዳይ። ኣነስ የፍቅር ነዚ ብሩኽ ኣምላኽ ሓለፋ ኣለዎ። ንልበይ ዝማርኽ ኣነስ የፍቅሮይ ነዚ ልዑል ኣምላኽ ሓለፋ ኣለዎ። ንልበይ ዝማርኽ። ስለዚ ሕሰብዎ፣ ን5 ሚኒትስ ሓንቲ ርእስቲ ሒዝካ ክትቀርብ ከለኻ። ሃሌሉያ። ኣሎንያ ዋልታ ዝኾነኒ ሰናየይ ዝደሊ ካብ ክፉእ ዝሕልወኒ ሽሙ ኤልሻዳይ እዩ። እቲ ናይ ህይወት መድሓኒ። ኣነስ የፍቅሮየ ነዚ ልዑል ኣምላኽ ሓለፋ ኣለዎ። ንልበይ ዝማርኽ። ኢየሱስ ክርስቶስ ጎይታ እዩ። ሕሰብዎ፣ 5 ደቂቃ ክትጽልዩ ኢልኩም ብርክኽ ክትብሉ ከለኹም መንፈስ ቅዱስ ምሳኹም ኮይኑ ስለ ቅዱሳን ኩሉ ከም ፍቓድ ኣምላኽ ይልምን፣ ኢንተርሲድ ይገብር። ኣንተ ሓደ ጸሎት እምበር ጸልየ ክትብል ከለኻ እሱ ግን ብበረኸቱ ጃሕ ጃሕ የብለልካ። ኣብ ልዕሊኻ እግዚኣብሔር በረኸቱ ሻሕ የብሎ። ክብሪ ሃቦ ነዚ ጎይታ እዚ። ደጋፊ ኣለካ፣ ሓጋዚ ኣለካ። እዚ መንፈስ እዚ ምሳኻ ስለ ዘሎ በዚ መንፈስ እዚ ምውፃእ ዝኾነልካ ዘሎ፣ በዚ መንፈስ እዚ ኢኻ ተታሒዝካ ዘለኻ። ስለዚ ኣብ ገዛ ርእስኻ ጥራይ ተተመርኪስካ ተደንግፅ ተደንግፅ መደንገፂ ኢኻ ትኸውን። በዚ መንፈስ እዚ እንድሕር ነቒሕካ ኸ ብኡ ኣጸቢቕና ንስዕር ኢና። በቲ ዘፍቀረና ኣጸቢቕና ንስዕር ኢና። ሃሌሉያ። እስኪ ኣሜን። ንኽብሪ ኣምላኽ ክብሪ ሃብዎ። እዚ ተዋሂብና ዘሎ መንፈስ ኣብዚ ምድሪ እዚ ክንመላለስ ከለና ብዓወት ዘመላለስ፣ ብዓወት ዘውፃና። ክብሪ ንኣምላኽ ይኹን። ስለዚ እምበኣርከስ በዚ መንፈስ፣ በዚ ሓያል ቅልጽም ናይ እግዚኣብሔር፣ ዝርግሕቲ ኢድ እግዚኣብሔር፣ ጽንዕቲ ኢድ እግዚኣብሔር፣ እግዚኣብሔር ይመስገን ብተኣምራት ኢና እግዚኣብሔር ኣምሊቑና ኣውፂእና ዘሎ። ስለዚስ ርግፀኛ ኩኑ፣ ንስኻትኩም ንድሕሪት ክትምለሱ ይትኽእሉን ኢኹም። በቃ ተደይደሊኹም ፍጹም ማንም ጎቲቱ በቃ ሰብ ከይትኻደ ዶ ይበልኩኽን? ሓራይ ከይድኒ ተበልካ እኳስ ኪድ ኪድ ድብለካ ውሽጥኻ ኸዓ ይመጽእ። እንተ ኣሜን። ብዙሕ ከታርፍ ኣብ መገዲ ዝደለየ እኮ ብዙሕ ነይሩ እዩ፣ ግን እግዚኣብሔር ስለ ዘይፈቐደ ብህይወት ኣለና። እግዚኣብሔር ይመስገን። ይጥፍኡ ዝበለ እኮ ብዙሕ እዩ፣ ነገር ግን ይጥፍኡ ተተባህለስ ይበዝሕ። በዚ ኣጤና ተተብልናስ በዚ ደሽ ኢሉ ይፈልጥ። በዚ ሓዞ ሓዞ ሓዞ፣ በዚ ኸዓ ቡሽ፣ በዚ ሓዞ ሓዞ ቡሽ። ኣንተ ኣሜን። ዘይተሓዝ ሓይሊ ናይ እግዚኣብሔር ስሙ ዝተባረኸ ይኹን። ስለዚ በዚ ሓይሊ እዚ ኢና ወፂና ክትበሃል ከላ፣ ንኣብነት ድሓን ከርእየኩም፣ እስራኤላውያን ካብ ግብፂ ወፂኦም ባሕሪ ኤርትራ ተሳጊሮም ድሕሪኡ ክንምለስ ኢና ተበሉስ እንታይ እዮም ክገብሩ? እሞ ኸዓ ሓለቓ እኮ እሞ ንምረፅ እሞ ብሓለቓ ከም ዝምራሕ ፈሊጦም እዮም። ብሓለቓ ከም ዝምራሕ ፈሊጦም ኣለዉ። ብሓለቓ ተደይ ኮይኑ ኸዓ ክምለሱ ከም ዘይክእሉ ኸዓ ፈሊጦም ሓለቓ ንምረፅ እሞ ንመለስ ኢሎም። ናበይ? በየን ጌርካ? ሓንሳእ ተሰጊራ እያ። ስለዚ እግዚኣብሔር ይመስገን፣ ቀጽል መገድኻ ንቕድሚት፣ ወደፊት ነው፣ ወደፊት፣ ወደፊት፣ ወደፊት እስኪ በሉ። በቃ ንቕድሚት ማለት እዩ። ሓንቲ ኣምሓርኛ ክኢልኩም ኣለኹም ማለት እዩ። እግዚኣብሔር ይመስገን። ስለዚ ብቲ ኣዲስ ኣበባ ከይድኩም ናበይ ክትኸዲ ዘለኺ? ንቕድሚት ክትብላ ተደኻ ወደፊት በልዋ። ኢየሱስ ጎይታ እዩ። እንታይ ማለት እዩ? ወደፊት ክብሪ ንኣምላኽ ይኹን። ስለዚ እምበኣርከስ እዚ ዝተገልጸ ሓይሊ ዘለዎ ምውፃእ እግዚኣብሔር ዝገብር ካብ ኮነ ኣባና ንኽዓይ እንታይ ንግበር ንዝብል እታ ናይ መጀመርያ ነጊረኩም እየ። ምእዛዝ፣ ንቓሉ ክንእዘዞ ከለና፣ ንምውፃእ በቃ ክንደሊ ከለና። ገለ ግዜ እኮ እቲ ዘሸግረና ዘሎ ኣብ ህይወትና ክብድ ከም ዝበለና ይርድኣና እዩ። እሞ ኸመይ ክትወፅእ ዶ ትደሊ ተተባህለ ኸዓ ቁሩብተይ ከዓ ትምቅረና። ስለዚ ክንወፅእ እውን ንደሊ፣ ከይንወፅእ እውን ንደሊ። ስለዚ ኣብ ከምኡ እዩ ላንጋ ላንጋ ህይወት ጸላኢ ክጥቀም ዝደሊ። ሎሚ ግን ኣነ ክወፅእ እደሊ እየ ተልካ መንፈስ እግዚኣብሔር መሰስ ኣቢሉ የውፃእካ። ኣንተ ኣሜን። ኣነ እዚ ነገር ኣየድልየንን እዩ ኢልካ ናይ ዓለም ነገር ሪጀክት ክትገብሮ ከለኻ እግዚኣብሔር ከዓ ኣክሰፕት ትገብረካ። ኣንተ ኣሜን። ስለዚ ፍቓድ ይደሊ እዩ ክርስትና። ዌልካም ጋይስ፣ እግዚኣብሔር ይመስገን። ፍቓድ ይደሊ እዩ ንኽትወፅእ ምድላይ። በቲ ወንጌል ሓይሊ ኣምላኽ ኣሚንካ ንኽትድሕን ምድላይ። እግዚኣብሔር ይመስገን። ስለዚ እቲ ሓለቓ ሚእቲ ሲ በቃ ስርዓት ይገብር እዩ ነይሩ፣ ሮማዊ እዩ ኸማን። ግን ጸሎት እውን ይገብር እዩ፣ ምጽዋት እውን ይምጽውት እዩ። ግን እቲ ሓቂ መንገዲ ግን ኣይፈለጠን። ድሌት ኣብ ውሽጡ ስለ ዝነበሮ ናይ ምድሓን ግን ጎይታ እግዚኣብሔር ሰብ ሰዲዱሉ። እንተ ኣሜን። ድሌት ልቢ፣ ፍቓድ ልቢ እንድሕር ሃልዩ ናይ እግዚኣብሔር በረኸት ሬዲ እዩ። ስለዚ ኣነ ደሊ እየ ክትብል ከለኻ እግዚኣብሔር ህብ። ስለዚ ምውፃእ ምድላይ፣ ንኽትወፅእ ፍቓደኛ። ሕሰቡ እሞ ፍርቂ ሚልዮን ዝኾኑ ህዝቢ እዮም ካብ ግብፂ ወፂኦም። ክንደይ ቃል ተኣዚዞም ተልኩም? ክልተ ሰብ ተኣዚዞም እዮም። ስለ ዝተኣዘዙ ናብታ ኣትዮማ ዝነበሩ ምድሪ ከውርሶም ኢሉ። ክልተ እዮም ኣትዮም። ንዝተኣዘዙ እግዚኣብሔር ከእቱ ከም ዝኽእል። ካሌብ ሲ ከም ኩሉ እኮ ካብቶም ዝወፁ ካብቶም 12 ሓደ እዩ። ግን ንሱ ኖ ኣጸቢቕና ንስዕር ኢና። ምኽንያቱ ኣምላኽና ተዛሪቡ እንድዩ። ንኣምላኽና ንኣምኖ ኢና ስለ ዝበለ ንእግዚኣብሔር ብምእማኑ ነቲ ቃል ብምእዛዙ ናብቲ እግዚኣብሔር ዝበሎ ቦታን ስፍራን ኣእትይዎ። ስለዚ ሎሚ ወንጌል ይዝረበና እዩ። እግዚኣብሔር ናይ ምድሓን መንገድ ህበና እዩ። መውፅእ መንገድ ይህበና እዩ። ክንእዘዝ ተኽኢልና እግዚኣብሔር መውፅእ ይህበና እዩ። እዚኣ ሓንቲ ምሳሌ ክነግረኩም። ኣብ ዱባይ ከለና ብጣዕሚ እግዚኣብሔር ሲ ሰብ ደልዩ ሓንሳእ ተሒዝካ ኣይፋርገካን እዩ። ኣሜን። ክሳዕ መወዳእታ እዩ በቃ ዘወዳእካ። ሕጂ እግዚኣብሔር በቃ ፈትይዋ ንሓንቲ ሓፍቲ። ስለዚስ ኣብ ቤቱ ከዓ ክፀንዓሉ ከዓ ብጣዕሚ ደልያ ደልዩ። ስለዚ በቃ ንከታተላ በቲ በቲ በቲ። ድሓር ግን ገለ ክትወፅእ ዘይገብራ ነገር ንሳ እውን ቁርብተይ ፍቓዳ ዝሃበቱ። ጸላኢ ንእሽተይ ፍቓድ ተረኺቡ እዩ ክኣቱ ዝኽእል። ቦታ እንድሕር ደሂብኩሞ ግን በቃ መሊኡ ስለ ዝመልእ ኣይኣቱን እዩ። ድሕር ንእሽተይ ስፍረ ሂብኩሞ ግን እስኪ በሉ። በፍጹም ንዲያብሎስ ስፍራ ኣይተሃብዎ። ስለዚ ንእሽተይ ንእሽተይ ፍቓድ ስለ ዝነበረት ክትወፅእ ትደሊ። በዚ ከዓ ዝጎታ ከዓ ንሓደ ካልእ ከዓ ነይሩ። ሕጂ በቃ ሞር ግን ናብዚ ዘዝያ ሽዑ ዓርቢ መዓልቲ እያ ነይራ። ኣብ ውሽጠይ ደውለላ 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 ይመፀኒ እሞ ስልኪ ልዕል ኣቢለ ድውል። በቃ ትድውል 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 ኣይተልዕላ። ድውል ትድውል ዳሕራይ እንዳኸድና ከለና ብመኪና ርእያ ኣቢለ እያ ኣብ ሓደ ቦታ ድውል ኣቢለኻ ትሪኣ ኣይተልዕላን። ኣይግበርን እዩ ከምኡ ግደፉ። ርእያ ኣቢላ ሽዑ ትድውል ትድውል ከምዚኣ እንዳበለት ድሕሪ ርእየክ ኣለኹ። ኣነ ከምኡ እየ ክፈት ኣቢለ ርእየክ ኣለኹ። ክድውለልካ ኢለ። ሽዑ ዓርቢ ነይሩ ቸርች ኸይድና። ቀዳም ሓንቲ ስልኪ ተደዊላ። ማለት ዘሕጉስ ኣይኮነን። ሙሉእ በርኒንግ ኣብ ገዝኣ ስለ ዝተፈጸመ ኣብ ሆስፒታል ኣትያ ኣላ እሞ ብጽሕዋ ዝብል ሙሉእ ቃጸሎ ዝኾነ እቲ ኣብ ገዛ ዝነበረ እንታይ እቲ ሲሊንደር ተተኩሱ። እግዚኣብሔር ካብኡ ይሓልወና። ስለዚ እግዚኣብሔር ኩሉ ሳዕ መውፅእ መንገዲ ይህበና እዩ። ድምፁ ይሰደልና እዩ። ወደይ ንዓናባይ፣ ንዓናባይ ይብል። ዘራይ ብርቱዕ ሕራይ ኢልካ ክትመጽእ ከለኻ ካብ ጥፍኣት፣ ካብ ሓደጋ፣ ካብ ናይ ክፉኣት ኣጋንንትን ኣሰራርሓን ኣምሉቕ የብለካ። ሕሰብዋ እሞ ነታ ኮል እንተትእዘዛ ነይራ፣ ንሳ ኣብታ ምሸት እቲኣ፣ ኣብታ እተተኮሰትላ ሰዓት ኣብ ቸርች እያ ምሃለወት ነይሩ። ናትና ቸርች ዓርቢ ምሸት እዩ ፕሮግራም። ኣነ ኸዓ ናብታ ፕሮግራም ክዕድማ እየ ደልየ። ግን እግዚኣብሔር ክሰደልኩም ከሎ መልእኽተኛ፣ ሰብ ክሰደልኩም ከሎ ንጎይታ ተቐበል፣ የሱስ እመኖ ክትበሃል ከለኻ ግድብልኩምን ላግፂ ከይመስለኩም፣ ፃዋታ ከይመስለኩም፣ እግዚኣብሔር ይድውለልኩም እዩ ዘሎ። Answer his call. Answer his call. ጽብቕቲ እንግሊዝኛ ድያ? የስ፣ ይድውለልካ ኣሎ። ወደይ ንዓ፣ ንዓ ከድሕነካ፣ ከምልጠካ። ዝመጽእ ጥፍኣት ኣሎ። ካብቲ ጥፍኣት ትመልቀሉ ኸዓ ብወንጌል እዩ ክትበሃል ከለኻ፣ ንወንጌል ክትእዘዙ ከለኹም ናይ ወንጌል በረኸት ናብ ቤትኩም ይኣቱ። ስለዚ እታ ናይ መጀመርያ ብምእዛዝ፣ እታ ካልኣይቲ ኸዓ ብእምነት ብምምልላስ። ጎይታ ይባረኽ። እስኪ ብእምነት በሉ። ኣብ መጽሓፍ ቅዱስ እቶም ዓበይቲ ዝተባሃሉ ዝተመስከረሎም ብእምነት እዩ። ስለዚ ኣንሕና ባይዘወይ ከመይ ዓይነት ሳይድ እዩ ዘለና? እንታይ ዓይነት ኣቋም እዩ ዘለና ተልኩም፣ ኣቋምኩም ክነግረኩም። ኣቋምኩም፣ ኣቋም ይበሃል ምሽ? እስኪ በሉ። ኣቋም። ኣቋም። ኣምሓርኛ መስል ምሽ? ትመስል። ኦኬ፣ ኣቋም እንታይ እዩ? ምህርቶ ፓስተር ኢኻ፣ ትግርኛ ክእል እዩ። ኦኬ፣ ሕራይ እንታይ ማለት ይመስለኩም? ኣቋም ማለት እሞ እንታይ ማለት እዩ በኣምሓርኛ ፓስተር? ብእንግሊዝ your stand። እንታይ ናትና ስታንድ? መትከል፣ መትከል፣ መትከል ዲኺልከ? ኦይ፣ እንዳ ፓስተር እንዳ ትግርኛ እንዲ መትከል እዩ ዝበሃል። ጽቡቕ። ስለዚ መትከልና እንታይ እዩ ተኢልኩም፣ መትከልና ከምዚ እዩ ዝብል ኣብ ምዕራፍ 10 ቁጽሪ 39፣ ካብ ቁጽሪ 38 ጀሚርካ ዕብራውያን፣ ጻድቕ ግና ብእምነት እዩ ዝነብር። ጻድቕ ብምንታይ ይነብር? ብእምነት እዩ ዝነብር። ንድሕሪት እንተተመልሰ ድማ ነፍሰይ ብኡ ባህ ኣይብላን እዩ። ስለዚ እግዚኣብሔር በቶም ንቕድሚት ዝግስግሱ እምበር በቶም ዝምለሱ ባህ ኣይብሎን እዩ። ስለዚ ጻድቕ ግና ብእምነት እዩ ዝነብር፣ ንድሕሪት ተተመልሰ ብኡ ነፍሰይ ባህ ባህ ይብላን ምስ በለ፣ ንሕና ግና መትከል ናይዚ እስኪ በሉ፣ ምስቶም ምድሓን ነፍሶም ክረኽቡ ዓው ኢልኩም በልዎ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት፣ What? ናብ ጥፍኣት ንድሕሪት ዝምለሱ ኣይኮናን። መትከል። ሃሌሉያ። ስለዚ እንታይ መትከል ኣለና? ንሕና ግና ምስቶም ምድሓን ነፍሶም ክረኽቡ እንታይ ዝገብሩ? ዝኣምኑ ኣመንቲ ኢና። እስኪ ኣሜን በሉ። እምበር ምስቶም ናብ፣ ዋ፣ ንድሕሪት፣ ኣብቲ ኣምሽ ንድሕሪት ተተመልሰ ኢሉ፣ እታ ድሕሪት እንታይ ምዃና ትፈልጡ ዲኹም? ኣይ ኣነስ ይሓን ትረፈኒ እንድሕር ኢልካሲ ናበይኻ ክትከይድ ትፈቅድ ዘለኻ ማለት እዩ? ናብ ጥፍኣት። ብወንጌል ክትድሕን ቃል ክስደደልካ ከሎ፣ I'm okay, I'm okay. It's okay, it's okay, it's okay. It's okay, it's good for you. It's good for you. It's also good for you, bro. It's also good for you, ሲሶ። ብሮ እንድሕር ኢልካ ሲሶ እዩ ድኸውን። Yeah, it's good for you. Yeah, it's good for you. No, no, it's okay, it's okay. No, no. ከምኡ ማለት እንታይ ማለት እዩ? ንወንጌል ኖ ምባልሲ ንጥፍኣት ንድሕሪት ምምላስ ኢሉ፣ ንጥፍኣት። እግዚኣብሔር ካብ ጥፍኣት ይሓልኹም። ስለዚ ንሕና ኣመንቲ ኢና። ከመይ? ከም ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮና፣ ኣይኮንኩን። እስኪ በሉ። እኹ መትከልኪ ጽንዒ፣ መትከልኪ ኣጽንዒ። እሱ እግዚኣብሔር ይመስገን። ነፃ ንምውፃእ፣ ሓርነት ንምርካብ፣ እግዚኣብሔር ናብቲ ዝበለካ ንምብፃሕ መትከልካ ጽኑዕ ክኸውን ኣለዎ። እንታይ ዝብል? ንሕና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ንድሕሪት ንጥፍኣት ዝምለሱ ኣይኮናን። ኣነ ኣማኒ እየ ማለት እዩ። ዋው! ኣማኒ እንድሕር ኮንካ እምነት ማለት እንታይ ምዃኑ እምበኣር ክነግረካ። እምነት ዘለዎ ሰብ ትፈልጡ ዲኹም? ምርዳእ ናይቲ ዘይረአ ኣለዎ። እምነት ግና ነቲ ተስፋ ዝግበሮ ርግጽ ምግባር። ዋው፣ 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 ዋው! ፉል ኣሹራንስ ኣለዎ ማለት እዩ ኣማኒ። ወላ ሓንቲ ንድሕሪት ክምለሰሉ ዝኽእል ባይታ የብሉን። ምኽንያቱ እምነት ግና እስኪ በሉ ነቲ ተስፋ ዝግበሮ ርግጽ ምግባር፣ ናይቲ ዘይረአ ድማ ምርዳእ እዩ። ሃሌሉያ! ስለዚ እምነት እንድሕር ኣሊካ ማለት ሓደ ርግጸኛ ዝኾነ ኣሹርድ ዝኾነ ላይፍ ኣለካ ማለት እዩ። ሃሌሉያ! ጽኑዕ በቃ እግዚኣብሔር ይመስገን። ካልኣይ ከ ናይቲ ዘይርዳእ ነገር ድማ ምርዳእ። ናይቲ ዘይረአ ምርዳእ። ናይቲ ዘይረአ ምርዳእ ማለት እንታይ ማለት እዩ ተልኩም ንታሕቲ ውርድ ኢልኩም ተሪኢኹም ሲ እንታይ ዝብል? እቲ ዝረአ ሲ ንግዚኡ እቲ ዝረአ ካብቲ ዘይረአ ከም ዝመፀ ንኣምን ኢና እዩ። እቲ ዝረአ ሲ ካብቲ ዘይረአ ከም ዝመፀ። ስለዚ ኣማኒ ማለት ዘይረአ ነገር ምርዳእ ዝኽእል። ኣንተ ኣሜን። ናብ ዲሌማ ክኣቱ ዘይክእል፣ ናብ ጥርጥር ክኣቱ ዘይክእል ኣማኒ ማለት ናይቲ ዘይርዳእ ምርዳእ፣ ናይቲ ዘይረአ ምርዳእ። ሕጂ ንሕና ርግፀኛ ኮይንና ኢና ሰማይ ከም ንኣቱ። ሃው ፌዝ፣ ናው ፌዝ is a substance። ሃሌሉያ። ኣሹራንስ። እንታይ ኣሹር ገብረካ? ነቲ ተስፋ ዝግበሮ ርግፅ። እስኪ ርግፅ በሉ። ያ፣ ቢ ሹር። ርግፅ ምግባር። ምሕታም። ናይቲ ዘይረአ ድማ ምርዳእ እዩ። ስለቲ ዘይረአ ምርዳእ ክትክእል ክትኣምን እዩ ዘለካ። ኣታ ኣሜን። እመን ከተብል ከለኻስ እዎ ሓቆም እዮም ሰማይ ዝበሃል ኣሎ ትብል። ዋ፣ ምሽ ትማሊ ደሓን ሰማይ ደሎ እዩ ገለ መለታት ትብል ዘይነበርካን። እንድዒ ተረዲእኒ። ኣንተ ኣሜን። ንሰብ ከተረድእዎ ኣይትኽእሉን፣ ግን ኣብ ውሽጥኹም እግዚኣብሔር ምርዳእ ርትዒ ይመልኣካ። ስለዚ ኣማን ማለት ሓደ ነቲ ተስፋ ዝግበሮ ተስፋ ርግፅ እዩ ዝገብር። ብዛዕባ ህዝቡ ክሓስብ ከሎ ተስፋ ኣሎ ብል። ኣብቲ ተስፋ ዘይብሉ ዝመስል እግዚኣብሔር ይመስገን ርግፀኛ። ካልኣይ ከ ነቲ ዘይምርዳእ፣ ናይቲ ዘይረአ ምርዳእ። ካልእ እምነት እቶም ዓበይቲ ብኡ እዩ ተመስኪሩሎም ባይዘ። ሓደ እኳ ብከምዚ ብቕልፅሙ ገለ ተመስከረሉ የለን። በዓል መን ሽሙ ተተባሃለ ብእምነቶም። ኣታሕሸኩም በዓል ኣብርሃም ተተባሃለስ ብእምነቶም። በዓል ይስሐቅ ተተባሃለስ ብእምነቶም። በዓል ጳውሎስ ተተባሃሉ ሲ እዋይ ኣበይ ጂም እዩ ዝኸይድ ነይሩ ገለ ከይትብሉ ብእምነቱ እዩ ተመስኪሩሉ። ኣታ ኣሜን። ስለዚ ብእምነት እዩ ዝመስከረልካ። እግዚኣብሔር ስሙ ይባረኽ። ካብኡ ቀፂሉ እንታይ ይብል? ብኣኣ እዮም ነቶም ዓበይቲ ተመስከረሎም። ዓለም ብቓል ኣምላኽ ከም ተፈጥረት፣ ከምኡ ነቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣለና። ኣስተውዓሊ እዩ ኣማኒ ማለት። ዝሪኦ ኣለኒ ዮርዳኖስ ሰጊረ፣ ዝሪኦ ኣለኒ ዝግዜ ሓሊፈ፣ እግዚኣብሔር ኣይሕሱን እዩ ይብል ማለት እዩ። ስለዚ መስተውዓሊ እዩ። እንታይ እዩ እቲ ዝረአ? ካብቲ ዘይረአ ከም ዝመፅእ ስለ ዝፈልጥ ነቲ ዘይረአ ምርዳእ ብእምነት እስኪ በሉ ነስተውዕሎ ኣለና። ስለዚ ኣማኒ ማለት ኣስተውዓሊ ማለት እዩ። ኣማኒ ማለት ርግፅ ዝገብር ካብ ኮነ ርግፀኛ እዩ። ኣማኒ ናይቲ ዘይርዳእ ምርዳእ በቃ ኣንደርስታንዲንግ ኣለዎ። ቃልካ ይብል ካብ መምሃራነይ ንላዕሊ ኣለበመኒ። መምህርካ፣ 1 ፕላስ 1 ኢኳልስ ቱ ገለ ክብል ከሎ ንስኻ ግን ሓሊፍካ 4 ፕላስ 4 ትብል። ኣብ ዋን እኳ ኢኻ ደለኻ እንዳበለካስ ፎር ትኣቱ። ኣንታ ሕሸኩም። ቃልካ ካብ መምሃራናይ ንላዕሊ ኣለበመኒ ይብል። ዘለብም እዩ፣ ጎይታ ስሙ ይባረኽ። እዚ ምርዳእ። ካልኣይ ኢለኩም ርግፀኛ፣ ሳልሳይ ኢለኩም እግዚኣብሔር ዝተመስገነ ይኹን ኣስተውዓሊ። ራብዓይ ረኣይዎ። ኣቤል ካብ መስዋእቲ ቃኤል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ኣማኒ ማለት ብሉጽ ብሉጽ ንእግዚኣብሔር ዘቕርብ ማለት እዩ። ኣታሒሸኩም ተወዳዲርኩም ሲ ወይ ናትክሲ ትበሃል ይኮን። ብመስዋእቲ ደረጃ ኣብ ቅድሚ እግዚኣብሔር እኳ መስዋእቲ ንምቕራብ ክንመጽእ ከለና ኣቤል ካብ መስዋእቲ ቃኤል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ናይ ኣማኒ ኩሉ ሳዕ ዝበልጽ እዩ። እስኪ በሉ ዝበልጽ። ክብሪ ንኣምላኽ ይኹን። ዝበልጽ። ስለዚ እምበኣርከስ ብእምነት ኢና ብሉጽ ነገር ንእግዚኣብሔር እውን ከነቕርብ ንኽእል። ብእምነት ኢና ናትና ነገር ብሉጽ ዝኸውን። ይወዳደር ምሽ? ናይ ቃኤልን ኣቤልን ሲ ተወዳዲሩ። ናይ ቃኤል መስዋእቲ ናይ ሕሩድ እዩ ነይሩ። ናይ ቃኤል መስዋእቲ ናይ ፍረ ምድሪ እዩ። ናይ ኣቤል ከዓ ሕሩድ እዩ። ስለዚ ሕሩድ እንታይ ድማ እንታይ መለሳ ኣለዎ ገለ ኢኻ ትብል። ግን እቲ መለሳ ዝገበሮ ግን እምነት። ኣታሕሸኩም። ስለዚ ክልተ ወረቐት ሒዝኩም ምሽ፣ ሓንቲ ወረቐት ንዓኽ እስኺ ሒዝኪ ናብ ስራሕ ክትኣትዊ ጢልጢል እናልክ ትኸዲ፣ እቲኣኻ ጢልጢል እናበለት ትኸይድ፣ ዳሕራይ ናትክ ዝበለጽ ይኸውን። ጢልጢል ማለት እንታይ ማለት እዩ? ዞኽ ዞኽ ማለት እዩ። ግደበልኩም እንዳሓን ኣፍኩስ ኣቢልክም ኣይትረኣይዋ ኣጆኹም። ይቕረታ ሓራይ መናእሰያት እንዲኹም ጢልጢል ትብላ እንዲኽን ወይ ከዓ ሶሪ ሓራይ። ስለዚ እንታይ ክብለልክ እንዳሓን ትኸዳ ምስ ከድክን ግን ናትክን ይበልጽ። እስኪ ኣሜን ክብል። መስዋእቲ ናይ ኣቤል ካብ መስዋእቲ ናይ ቃኤል ብምንታይ ብልጫ ረኺቡ? እስኪ ብእምነት በሉ። ብእምነት። ስለዚ ኣማኒ ብሉጽ ነገር ኣለዎ። ቀጽሉ ሕራይ። ድሕሪኡ እንታይ ይብል? ኣምላኽ ክምስክረሉ ከሎ ጻድቕ ምዃኑ በታ እምነቱ እዩ መስኪሩሉ። እምበር ዘዳሉ ኣምላኽ ስለ ዝኾነ ኣይኮነን። ሓለፋ ተረኺብዎ እምነት። ሄኖክ ምእንቲ ሞት ከይርኢ ብእምነት ገዓዘ። ብእምነት ሙቭ ኣውት ገይሩ። እግዚኣብሔር ይባረክ። ካብታ ትጠፍእ ዓለም፣ ካብታ ጥፍኣት ዝተደገሰላ ዝተዳለወላ ዓለም ከመይ ኢሉ ሄኖክ ክመልቕ ክኢሉ ተልኩም? ብእምነት ግዒዙ ሽፍት ገይሩ። ስለዚ ኣማኒ ማለት ካብ ዝኾነ ይኹን ናይ ጥፍኣት መስርሕ ሽፍት ይገብር። እስኪ ኣሜን እስኪ ክሰምዕ። ሽፍት ይገብረካ። ምምላቕ ትረክብ ማለት እዩ። ምውፃእ ትረክብ ማለት እዩ። ስለዚ ምናልባት ንመጀመርታ ግዜ ዝመፀኹም ሰባት ተሃሊኹም፣ እዚ እምነት ናይ ጎይታና የሱስ ክርስቶስ ኣብ ህይወትኩም ምስ መፀሲ ሽፍት ትገብሩሉ ካብ ጥፍኣት፣ ሽፍት ትገብሩሉ ካብቲ ጸላኢ ዘዳለዎ ነገር ኣብኡ መስመር ኣለዎ። እግዚኣብሔር ይመስገን። ስለዚ ሞት ከይርእሲ ብእምነት እንታይ ገይሩ እዩ ድብል? ገዓዘ እስኪ በሉ። ስለዚ የግዕዘካ እዩ እምነት። ሙቭ ኣውት፣ ሙቭ ኣውት ድዩ ድበሃል? ይገብር፣ ክትገብር ይሕግዘካ እዩ። እግዚኣብሔር ዝተመስገነ ይኹን። ስለዚ ብዘይ እምነት ንኣምላኽ ከነስምሮ ይንኽእልን ኢና። ብዘይ እምነት እቲ እግዚኣብሔር ኣብ ህይወትና ክገብሮ ዝደለየ ነገር ክኸውን ኣይኽእልን እዩ። ስለዚ ምእታን ክኸውን ኣንሕና ኣመንቲ ብእምነት ንሳገር፣ ብምእዛዝ ንፍለጥ ክንከውን እግዚኣብሔር ይደሊ እዩ። ስለዚ እቲ ምውፃእ ዝብሎ ቃል ኣብ ህይወትና ክፍፀም ሓደ ምእዛዝ ዘድልየና፣ ካልኣይ ከዓ ብእምነት ኣብኡ ምምልላስ የድልየና። እስኪ ኣሜን በሉ። እግዚኣብሔር ዝተመስገነ ይኹን። ብዙሕ ስለ እምነት ኣብ ውሽጢ ኣሎ፣ ግን ኣብዚኣ ክውድእ። ብዘይ እምነት ግና ንእግዚኣብሔር ከነስምሮ ካብቲ ጸላኢ ዘዳለዎ መስመር ክንወፅእ ኣይንኽእልን ኢና። ስለዚ እቲ ናብ ኣምላኽ ክመጽእ ዝደሊ ንሱ እንታይ እዩ ዝገብር? ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦን ክኣምን ይግብኦ እዩ። ሃሌሉያ። ክጽብቕ ኣመንቲ ኢኹም ንስኻትኩም። ብእምነት ወፂኺ ኢኺ። እግዚኣብሔር ኣምላኽ ብእምነት ከውፅኣኪ ፈትዩ ኣሎ። ሓይሊ ብሰኣንክሉ ሓይሊ ክኾነኪ፣ ብርትዐ ብሰኣንክሉ ብርትዐ ክኾነኪ። በዚ ድማ እግዚኣብሔር ኣምላኽ ኣፕሳይድ ዳውን ዝልወጥ ነገራት ኣሎ። ስለዚ ንእግዚኣብሔር ጥራሕ ኣምልኽዮ፣ እግዚኣብሔር ከዓ ሓይልኻ ሓዲሶ ትርእዮ። ተስፋ ክለምሊሙ ናብ ፍጻመ ነገር ክበጽሕ ከሎ ትርኢኺ። ዓይንኻ ክኽፈት ከሎ እየ ዝርኢ። ከደንዝዝ ዝደሊ ናይ ጸላኢ ሓይሊ ተሰቢሩ እዩ። ኢየሱስ ጎይታ እዩ። እስኪ ብእምነት እየ ዝሞልቕ በሉ። ብእምነት እየ ዝወፅእ በሉ። ስለዚ እቶም ፍርቂ ሚልዮን ዝኣኽሉ ዝወፁ ሲ ካብኣቶም ክልተ ሰባት ብእምነት፣ ምኽንያቱ ንኣምላኽ ስለ ዝኣመንዎ፣ ንሱ ከም ዘእትወና ንኣምን ኢና። ንደይብ ደኣ ንውረሳ ክብል ዝኸኣለ ካሌብ ካልእ መንፈስ ነይርዎ እዩ ዝብል። እቲ ካልእ መንፈስ እምነቱ እዩ። ኣማኒ ስለ ዝነበረ ብእምነቱ ከዓኒ ናብቲ እግዚኣብሔር ዝበሎ ክኣቱ ክኢሉ። ሎማዓንቲ እግዚኣብሔር ካብቲ ዝኸበደኩም ነገር ከውፃኩም ክደሊ ከሎ ዘን ክልተ ነገር እዩ ዝደሊ ካባኹም። ዶንት ወሪ፣ ሪላክስ፣ ጥራይ ሓራይ በለኒ። እዚኣ እኳ ይድብል ሓራይ እንተበልኩም እንተተኣዘዝኩም ሲ ፍረ ወይ ከዓ ጣዕሚ እታ ምድርስ ክትበልዑ ኢኹም። ስለዚ ጣዕሚ ክበካ ክደሊ ከሎስ እግዚኣብሔር ዶንት ወሪ፣ ሪላክስ። እንታይ ዳሞ ክገብር? በቃ እንታይ ጥራሕ በል ሓራይ። ኣነ ከድሕነካ መፅኤ፣ ስለዚ ተቐበለኒ ክብለካ ከሎ እቕበለካ ንኣኻ ደይ ተቐበልኩ ደኣ ንኽንደይ እኳ እቕበል ኣለኹ። ሎሚ ንኣኻ እቕበለካ ክትብሎ ከለኻ ብርግፅ በዛ ሓራይ ዝበልካ እግዚኣብሔር ጎቲቱ ካብ ብዙሕ ጸልማት ኣውፂእካ ትርኢ ኢኻ። ሽዑ ኣብቲ ዝወፀኻዮ ከዓ ብእምነት ክትመላለስ ከለኻ ንእግዚኣብሔር ተስምሮ፣ እቲ እግዚኣብሔር ኣባኻ ዝመደቦ ድማ ኣሹር ትገብሮ። ኢየሱስ ክርስቶስ ጎይታ እዩ። ስለዚ እስኪ በዚ ቃል እዚ ልባትና ውሽጥና ደስ ኢልዎ። እንድዒ ኣበረታትዓዮም ዝተባሃልኩ ይመሲልኒ ኣነ። ኣራስኖም ኣተሳስኣዮም ዝተባሃልኩም ይመሲለኒ። ስለዚ ጎይታ ብመንፈሱ ከተስኣኩም ደልዩ ኣሎ። ካባኹም ዝደልዮ ክልተ ነገር እያ። ሓንቲ ምእዛዝ። እንድሕር ተኣዚዝኩም ነቲ ዘይእዘዘኩም ዘበለ ኩሉ ክትቀፅዑ ሽዑ ሬዲ ኢኹም። ነቲ እምቢ ዝበለኪ ዘመናት ዘቑፀረ ሕጂ ግን ክትቀፅዕዮ ትኽእልሉ ፖዚሽን ትሕዚ መዓስ እዩ? ሕራይ ክትብል ከለኺ። ኢየሱስ ጎይታ እዩ። ክትእዘዝ ከለኺ። ምእዛዝና ምስ ተፈጸመ ናይ ዘይምእዛዝ ክንቀጻዕ ተዳልዩ። ካልኣይ ድማ ንእግዚኣብሔር ከነስምሮ። ናትና ኣቋምና፣ ኦኬ፣ መትከልና እንታይ እዩ? ንሕና ግና ምስቶም ምድሓን ነፍሶም ክረኽቡ ደኣምኑ እምበር ምስቶም ንድሕሪት ዝምለሱ፣ ንድሕሪት ንጥፍኣት ዝምለሱ ምስኦም ኣይኮናን። ስለዚ እምበኣርከስ ግደኺ ምስ ኣማኒ ተኾይኑ ናይ ኣማኒ ናብራ ክትነብሪ ኢኺ። ከመይ? ርግፀኛ ብምግባር ነቲ ቃሉ ኣብ ህይወት ክትተዛረቦ፣ ናቲ ዘይረአ ነገር ምርዳእ ረኺብኪ። ካብኡ ሓሊፉ ከእግዚኣብሔር ዝተመስገነ ይኹን። ብሉፅ ነገር ብእምነት እናቕረብኪ እግዚኣብሔር ዝተመስገነ ይኹን። ብእምነት እናገዓዝኪ በዚ ጸላእ ረኸብክዋ ክብል ከሎ ብእምነት ግዕዝ ትብል ትነፍር። ዋይ ጭሮቶ ትኸውን እኮ ኣብ ገለገለ። ሕጂ እቶም ኣብ ሊብያ ዘለዉ ኣሕዋትሲ እንታይ ከም ዝምነዩ ትፈልጡ? ዋይ ጭሮቶ ትኸውን ሕጂሲ ፍር ፍር ኢለ ብእምነት ጭሩ ትኾኑ ኢኹም። ኣትሓሸኩም በሪርኩም ክትወፁ። ጸላኢኹም እግዚኣብሔር ይመስገን ዓይኑ ሽፍን ተብልዎሞ ጎይታ እግዚኣብሔር መገዲ ከፍት። ናይ መናእሰያት ቃላት እየ ዝጥቀም ዘለኹ። ብጣዕሚ ይቕረታ፣ ኣብ ቪድዮ ዘለኹም መናእሰያት ይዛረብ ስለ ዘለኹ ብናይ መናእሰያት ሌቨል እየ ዝዛረብ ዘለኹ። ስለዚ ከምዚ፣ ጭሩዶ እኽወን ድዩ ገለምታት ተኢልኩም እዎ እኽወን ትበርር። እግዚኣብሔር ይመስገን ትነፍር። ምኽንያቱ ከምኡ እንዲ ዝብል ሃሌሉያ። ኣጓብዚ ደኽሙ እዮም፣ ኣባፅሒ እውን ሰንከልከሎም ኢሎም ይወድቁ እዮም። እቶም ንእግዚኣብሔር ዝጽበዩ ግና ሓይሎም ከም ናይ ንስሪ ክሕደስ እዩ። ድሕሪኡ ኸ ብኣኽናፍ ክወፁ እዮም። ብር ሃሌሉያ። ብኣኽናፍ ክወፁ ክኸዱ እዮም፣ ኣይደኽሙን፣ ክጎዩ እዮም። ሃሌሉያ። ስለዚ ብርግጽ ትበርር ኢኻ፣ ትነፍር ኢኻ። ብእምነት መምለቑ ኣሎ፣ ብእምነት መውፅ ኣሎ። ዕፁው ክብል ከሎ ብእምነት ወፂእ ኣለኹ በሉ። እግዚኣብሔር ከዓ መውፅእ ክገብረልኩም እዩ። ስለዚ ሎማዓንቲ ብእምነት ዝሞልቕ መን ኣሎ? እግዚኣብሔር ከውፅኦ ዝደለየ፣ ንወንጌል ብምእዛዝ ኣብ ህይወቱ ለውጢ ክገብር ዝደለየ ሰብ ኣሎ። እግዚኣብሔር ብምእዛዝኩም ኣብ ህይወትኩም በረኸት ክትቅበሉ፣ ካብ ጥፍኣት ከድሕነኩም ዝጸዋዓኩም ሰባት ኣለኹም። ስለዚ እስኪ ሎማዓንቲ ሓፂር ጸሎት ክንጽሊ፣ እስኪ ንጸሊ ኣሕዋተይ። ሃሌሉያ። ጎይታ የሱስ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ብእምነት እስኪ ውፁ፣ ሕጂ ብእምነት ውፁ፣ ብእምነት ንጸላኢ ሰዓርዎ። እግዚኣብሔር ዝተመስገነ ይኹን። ምኽንያቱ ብእምነት ዝተመስከረሎም ካልኦት ክዛረብ ከሎ ብእምነት ንመንግስታት ከም ዝሰዓሩ፣ ብእምነት እንታይ ከም ዝገበሩ፣ ንመንግስታት ከም ዝሰዓሩ ብእምነት። ሃሌሉያ። ኣንብበልኩም። እግዚኣብሔር ዝተመስገነ ይኹን። ብእምነት ንመንግስታት ሰዓሩ፣ ብእምነት ጽድቂ ገበሩ፣ ብእምነት ነቲ ተስፋ ተገብሮ ረኸቡ፣ ብእምነት ዳንኤል ኣፍ ኣንበሳ ዓጸዉ፣ ብእምነት ንሓይሊ ሓዊ ኣጥፍኡ፣ ብእምነት ካብ ስሕለት ኣስያፍ ደሓኑ፣ ብእምነት ካብ ድኻም በርትዑ፣ ብእምነት ኣብ ውግእ ሓየሉ፣ ብእምነት ንሰራዊት ኣህዛብ ኣህደምዎም። ሃሌሉያ። ብእምነት ኣንስቲ ንምዉታተን ብትንሳኤ ተቐበልኦም። ኢየሱስ ጎይታ እዩ። ስለዚ ይኣምን ኣለኹ በሉ። ንሕና ግና ምስቶም ነፍሶም ከድሕኑ ዝኣምኑ እምበር ምስቶም ንድሕሪት ንጥፍኣት ዝምለሱ ኣይኮናን። እዚ ውሳኔና። ብሓቂ ኸዓ እግዚኣብሔር ወፂና ክንተርፍ ክገብረና እዩ። ስለዚ መጀመርታ ግዜ ዝመጻኹም ኣሕዋተይ ኣሓተይ፣ ህይወትኩም ንጎይታ ክትህቡ፣ ብሓቂ ኣብ ህይወተይ እግዚኣብሔር ክሰርሕ እደሊ እየ ትብሉ፣ ኢድኩም እንድሕር ኣሪእኹም ኣነ ክጽልየልኩም እደሊ እየ። ኣነ ኣብ ህይወተይ ኢየሱስ ከኽብሮ ይደሊ እየ። ዘመነይ ክህቦ ይደሊ እየ። ዕድመይ ክህቦ ይደሊ እየ። ክጽልለይ ይደሊ እየ ዝብል ሰብ ተሃልዩ፣ ኢድኩም ተሪእኹም ኣነ ክጽልየልኩም። ጎይታ ይፈትወኪ እዩ። ጎይታ ይፈትወካ እዩ። እግዚኣብሔር ዘመንካ እግዚኣብሔር ክባረኽ። ሃሌሉያ። ካብ መረጽካኒ ዕጣንካ ዓጥን መቕደስካ ኣቲ ተመስገን ክብል እዚ ካብ ኮነ ጻውዒት ናተይ ከምልኸካ እየ ምሉእ ዘመነ። እወ ካብ መረጽካኒ፣ ካብ መረጽካኒ ዕጣንካ ዓጥን። ሃሌሉያ። ተመስገን ክብል እወ እዚ ካብ ኮነ ጻውዒት ናተይ ከምልኸካ እየ ምሉእ ዘመነ። ንጉሰይ፣ ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ ንስኻ ክትነግሰለይ ኣነ ክግዘካ ዘመነይ ከሕልፎ ኣብ ትሕቲ እግርኻ ንስኻ ክትነግሰለይ ኣነ ከንግሰካ ዘመነይ ከሕልፎ ኣብ ትሕቲ እግርኻ። እንካ፣ እንካ፣ እንካ ሕጂ እውን ህይወተይ። ሃብዎ እስኪ ተስኡ ኣሕዋተይ። እንካ ሕጂ እውን ዘሎኒ። እንካ በልዎ። እንካ ሕጂ እውን ህይወተይ። እንካ ሎሚ እውን ዘሎኒ። እንካ በልዎ። እንካ ሕጂ እውን ህይወተይ። እንካ ዘላትኒ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ እውን ረሰኒ። እንካ ሕጂ እውን፣ እንካ ሕጂ እውን ህይወተይ። እንካ እታ ዘላትኒ ካባኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ ውረሰኒ፣ እስኪ ውረሰኒ በሉ። ውረሰኒ፣ ኩለንትናይ ውረሰኒ። ካብ መረጽካኒ፣ ውረሰኒ፣ ውረስካኒ። ዕጣን ክዓጥን። እስኪ እዚ መዝሙር እዚ ማለትና ኮይኑ ክንዝምሮ ኢና። እዚ ጻውዒት እዚ ግን ክገብር እስኪ ሎሚ ኣብ ህይወተይ ከኽብሮ ይደሊ እየ። ጽንሑ። ህይወተይ ክህብ እደሊ እየ። ንጎይታ ኢየሱስ ክርስቶስ ክስዕቦ ወሲነ ኣለኹ ዝብል ኢዱ የርእየኒ እሞ ክጽልየሉ። መናእሰያት ኣጆኹም፣ ኣብ ህይወትኩም ጎይታ ኢየሱስ ክጽውዓኩም ከሎ ሕራይ በልዎ፣ ተኣዘዝዎ። እግዚኣብሔር ኣብ ህይወትኩም ንበረኸት ንኽብሪ ደልዩ ኣሎ። ብዙሕ ግዜ ተመላሊስኩም እዚ ውሳነ እዚ እንድሕር ደይወሲንኩም ኢድኩም ንጎይታ ኣርእዩ፣ ግዲ የብልኩምን። ኣብ ህይወትኩም እግዚኣብሔር ክኸብር ደልዩ። ሃሌሉያ። ብሕልፊ ንስኻ ኣብዚ ኮፍ ኢልካ ዘለኻ ጎይታ ይደልየካ ኣሎ። ንዓ ብሩኽ ሓወይ፣ ያ ውሽጡ ተረቲዑ እየ ርእየ። ወሲንካ? God bless you. Welcome bro, welcome, welcome. ካልኦት ከለኹም እግዚኣብሔር ይመስገን ክጽልየልካ እየ ዝወደይ። ንፉዕ። እግዚኣብሔር ይመስገን። ካልኦት ኣለኹም ግዲ የብልኩምን። ብዙሕ ግዜ መጺኹም ወላ እውን ኣመንቲ ስድራ እንድሕር ኣልዮምኹም ግን ንስኹም ፐርሰናሊ እዚ ውሳነ እዚ እንድሕር ደይ ወሲንኩሞ do it now please, do it now። ብሓቂ እዚ ማለት ኣብ ህይወትኩም ለውጢ ንኽትገብሩ እግዚኣብሔር ኣምላኽ መገዲ ዝኸፈተልኩም ማለት እዩ። This is the right decision even if your family is a believer. That means you are not a believer because it's not a family wise. It's not like because of gene you don't have the same gene with your family. But faith is personal. You have to believe by yourself. ባዕልኻ ኢኻ ክትውስን ዘለካ። You have to believe by yourself. You have to decide by yourself. So you have to say, you have to accept Jesus Christ as your personal savior. Praise God. ስለዚ መጀመርያ ግዜ መጺአ፣ ብዙሕ ግዜ እውን ኣብ ቤት ኣምላኽ እየ ዝመላለስ፣ እዚ ውሳነ ግን ኣይወሰንኩዎን ትብሉ ኢድኩም ኣርእዩኒ እሞ ክጽልየልኩም እየ ደልየ። I want to pray for you guys. God loves you. God needs you. You are so special for him. You are so precious for him. So he is calling you towards him. ናብኡ ይጽውዓኩም ኣሎ። ስለዚ ኢድኩም ኣልዒኑ እሞ ጎይታ ይባርኽኩም። ኣርእዩኒ ክትውስኑ ትደልዩ ኢድካ ተርእየኒ። ጎይታ ይባርኽ። ኣርእየኒ ኣሎ ኢዱ፣ ባዕሉ እዩ ወሲኑ። ኢየሱስ ጎይታ እዩ። ካልኦት እስኪ ካልኦትኩም ጸልዩ ኣሕዋተይ። ኣጆኹም መናእሰያት በዚ ዘለኹም ብሕልፊ ኣብ መንጎ መንጎ እንድሕር ኣሊኹም ንዑ፣ ንዑ ክጽልየልኩም። ጎይታ እግዚኣብሔር ኣብ ህይወትኩም ታሪኽ ይስዊሪ። Do you need? I want to pray for you. Yes. Yes. Yes, beloved. God bless you. God loves you. And he has a big purpose for you. Yes. Wow. ኣምሊጥኪ። ትግርኛ ትኽእል ኢኺ ምሽ? እዚኣ ትኽእል ኢኺ ምሽ? ኣምሊጥኪ። እግዚኣብሔር ንኽብሪ ደልየ ኣለኹ ኢለኒ። ክብሪ ንኣምላኽ ይኹን። ካልኦት ኣለኹም ግዲ የብልኩምን ኣብ ህይወትኩም። ንስኻ ንስኻ ካብ ዝብለኩም ባዕልኹም ንዑ። ጎይታ ባረኽኩም። ባዕልኹም ንዑ። ኣጆኹም፣ ኣጆኹም። ደይወሰንኩም ተሃሊኹም ሎማዓንቲ ኣነ ህይወተይ ንጎይታ ክህብ እሳ እያ ተመራጽኩም። የስ፣ እግዚኣብሔር ብጣዕሚ ዓቢ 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 ኣጀንዳ ኣለዎ ኣብ ህይወትኪ። እቲ ዓቢ ኣጀንዳ ግን ከይትረኽብዮ መታን ዝኾነ ነገር ክጎተኪ ዝደሊ፣ ክስሕበኪ ዝደሊ ኣሎ። ጎይታ ግን ሎማዓንቲ እቲ ሊንክ እቲ ተበቲኹ ይብለኪ ኣሎ። እቲ ናይ ጸላኢ ቻናል ናባኺ ዝመጸሉ ዝነበረ ሪሞት ኮንትሮል ኢ ኢ ኢ እናበለ ኢ ኢ ዘብል፣ ሕጂ ግን እግዚኣብሔር እቲ ኮኔክሽን ብትኽ ኣቢልዎ። ንስኺ ናይ ጎይታ ጥራይ ኢኺ እዛ ጓለይ። እግዚኣብሔር ኣብ ትምህርትኺ ፍሉይ ዝኾነ ለውጢ ክትርኢ ኢኺ። You will love your school. You will love your education. You will love even your study. Yeah, at this time you feel something discomfort, but God is telling me to tell you that you will love from now onward. Even you will graduate with a good score. Amen. Praise God. ካልኦት ኣለኹም? I want to prophesy on you. So if you don't mind, come here. Come here, blessed boys. ኣለኹም? እስኪ ጸልዩ፣ ኣእዳውኩም ዘርጊሕኩም ካልኦትኩም ብመንፈስ ጸልዩ፣ ብመንፈስ ጸልዩ፣ ብመንፈስ ዘርግሑ ኣእዳውኩም። እግዚኣብሔር ሕጂ እውን ኣብ ህይወትኩም ሓያል ኢድ ክግለጽ፣ ክብሩ ይግለጽ፣ ክብሩ ይግለጽ፣ ክብሩ ይግለጽ። ክጽልየልካ ሳ እወ፣ ክጽልየልካ ንዓ፣ ክጽልየልካ። For you, for a prayer, I need you for special prayer. ያ፣ ሪኻ ከምዚ ገይሩ ኢዱ ሰዲድልካ ኣሎ ጎይታ። ጨብጥ ኣብሎ። ተጨቢጥካ ኸዓ ከምኣ ትረፍ። ሕራይ ካልእ እዚ ሕጂ ካም እሳ ጨብጦ። He want to greet you. ኣምፃያ በዚያ። Can you do that? You cannot do that. እዚ እንግሊዝኛ እዩ። ሃሌሉያ። ቢኮዝ እግዚኣብሔር ብኢድኩም ተሒዙኩም ካልእ ኣማራፂ የብልኩም። ንኡ ጥራይ ክትኮኑ እዩ ዘለኩም። ንኡ ጥራይ ክትኮኑ እዩ ዘለኩም። ኢየሱስ ጎይታኹም እዩ ዝብለካ። ስለዚ ክልተ እግሪ ኣለኒ ኢልካ ኣብ ክልተ ኦም ክትድይብ ኣይትኽእልን ኢኻ። ኣብ ሓንቲ ኦም ግን ጽቡቕ ጌርካ ደይብካ ጽቡቕ ፍረ ሒዝካ ክትወርድ ትኽእል ኢኻ። ኣይኮነን ግን ናብ ክልተ ክድይብ ኢልካ ተፈቲንካ ኣብኣ ከለኻ ኢኻ ዱብ ዱብ። ሎም መዓልቲ ግን ዱብ ኣይትብልን ኢኻ። ከምኡ እዩ ዝብል። ስለዚ እግዚኣብሔር ብኢዱ ክሕዘካ ኢየሱስ ኣብ ህይወቱ ክበር፣ ክበር ኣብ ህይወቱ። ሕጂ መንፈስካ ይተንክፎ። ባያ ጋሶቶ ፓራዳላ ሳዲያቦስ ሓዞ። ኣያቦስ ኢየሱስ ንጉሰይ። መንፈስ ቅዱስ ኣብ ህይወቱ ታሪኽ ስራሕ፣ ታሪኽ ስራሕ፣ ታሪኽ ስራሕ፣ ታሪኽ ስራሕ፣ ታሪኽ ይስራሕ፣ ይሰራሕ ኣብ ህይወቱ፣ ይሰራሕ ኣብ ህይወቱ። መርገም ዘበለ ሰብሮ ኣለኹ፣ ድግምቲ ዘበለ ሰብሮ ኣለኹ፣ ፍርሓት ዘበለ ሰብሮ ኣለኹ፣ ጭንቀት ዘበለ ሰብሮ ኣለኹ። እናተኸታተለ ዝስዕቦ ናይ ጸላኢ ሓይሊ። ቀጥሉ፣ ቀጥሉ፣ ቀጥሉ። ኣእዳውኩም ዘርግሑ። ዘርጉ፣ ጸርጉ፣ ጸልዩ፣ ጸልዩ፣ ጸልዩ። ጸላኢ እግዚኣብሔር ዝሰርሖ መስመር እግዚኣብሔር ይበትኮ ኣሎ፣ ይበትኮ ኣሎ። ሓንቲ ኢድኩም ዝሃብኩሞ ሎሚ ሓንቲ እግዚኣብሔር ኢድኩም ሒዙ ኣሎ። ከውፅኣኩም እዩ እግዚኣብሔር፣ ከውፅኣኩም እዩ እግዚኣብሔር፣ ከውፅኣኩም እዩ እግዚኣብሔር። ነዚ ጎይታ እዚ ክብሪ ሃቦ። ኢየሱስ ክርስቶስ ጎይታ እዩ። ጣዕ ኣቢሉ ውፅእዎ ኣሎ። ጎይታ ይባረክ። ካልኦት ኣለኹም ንጎይታ ክቐበሎ ዝደሊ፣ ክስዕቦ ዝደሊ። ኢየሱስ ጎይታ እዩ። ሃሌሉያ። ኢየሱስ፣ let us pray together for you, with you. እግዚኣብሔር ትግርኛ ክገብሮ። ሶኬ ትግርኛ፣ ትግርኛ ንስኻ ትኽእል ኢኻ። እግዚኣብሔር ይመስገን። እስኪ ኢድኩም፣ because you are youngsters, I think you can bow down on your knee. Yes, thank you very much. So let us pray. Give your hands to Jesus. Allow him to catch you. Yes, ፍቐድሉ ክሕዘኩም። ጎይታ ኢየሱስ እስኪ በልዎ። ጎይታ ኢየሱስ እስኪ በልዎ። እመስግነካ ኣለኹ በዛ መዓልቲ እዚኣ ቃልካ ክሰምዕ። ካልኦትኩም እውን በልዎ፣ ቃልካ ክሰምዕ ስለ ዝረዳእካኒ ተመስገን። ሎሚ ንቃልካ እእዘዝ ኣለኹ። ኣብ ህይወተይ ክሾመካ ፈቒደ ኣለኹ። ሓጢኣተይ ኩሉ ይቕረ በለለይ። ብደምካ ሕጸበኒ። ጎይታ ኢየሱስ፣ ምእንቲ ሓጢኣተይ ከም ዝሞትካ፣ ምእንቲ ጽድቀይ ከም ዝተሳእካ ብልበይ ኣሚነ፣ ብኣፈይ ኢየሱስ ክርስቶስ ጎይታ ምዃንካ እምስክር ኣለኹ። ዓለም ኣይናትክን እየ፣ ሰይጣን ኣይናትካን እየ፣ ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ ናይ መድሓንየይ ናይ ኢየሱስ ክርስቶስ ኮይነ እየ። Are you sure? You decide to be for Jesus. ወሲንኪ። You decide. I have decided to follow Jesus. I have decided. I have decided to follow. Come on. No turning back. No turning back. I have decided to follow Jesus. I have decided to follow Jesus. I have decided. Leave him. Leave him. Leave him. Leave him now. Leave him now. Leave him now. እስኪ ዘርግሖ ኣእዳውኩም፣ ዘርግሖ። ኣብ ልዕሌኹም ሓይሊ ኣምላኽ ይምጻእ። ሓይሊ ኣምላኽ ጸውዕዎ፣ ጸውዕዎ። ብእምነት፣ ብእምነት ውረሱ፣ ብእምነት ሓይሉ፣ ብእምነት በርትዑ፣ ብእምነት ነቲ ዝኸበደኩም ሰዓርዎ በኢየሱስ ስም፣ ሰዓርዎ በኢየሱስ ስም። በኢየሱስ ስም እዝዝ ኣለኹ። ጸልማት ኩሉ ይሰበር፣ ጸልማት ኩሉ ይሰበር፣ ጸልማት ኩሉ ይሰበር። ዝቃወሞ ሓይሊ ይሰብሮ ኣለኹ። ድቃሱ ዝቃወም፣ ዕረፍቱ ዜሮ ዝገብር፣ ኪድ ካብ ህይወቱ። በኢየሱስ ክርስቶስ ስምን ስልጣን ሓዝ። Raise your hand, bro. Yes. በኢየሱስ ስም ናይ እግዚኣብሔር ክብሪ ኣብ ህይወቱ፣ ናይ እግዚኣብሔር ክብሪ ኣብ ህይወቱ። መንፈስ ቅዱስ ንስኻ ተቆጻጸሮ። ካብቲ ዝኸበዶ ነብራ፣ ካብቲ ዝኸበዶ ህይወት ኣውጻዮ። ይውጻእ በኢየሱስ ስም፣ ይውጻእ በኢየሱስ ስም። ሽም የሱስ ምውጻእ ይኹን። ጎይታ በኢየሱስ ስም እዛ ጓልና ባርካ፣ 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 ባርካ። ቀጽል። ሼፓካቶ ሳዳ ባራባድያ። Bless her with your mighty hand. Cover her with your blood. Protect her from evil. In the name of Jesus. In the name of Jesus. በኢየሱስ ስም ጸጋ ኣብ ህይወታ ይብዛሕ። ሕጂ፣ ሕጂ ተቸር ዘርግሕዮ እዛ ጓለይ ኢድኪ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ተገለጸ ኣብ ህይወታ፣ ተገለጸ ኣብ ህይወታ። ኣውፅኤኪ እዩ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ኣውፂኻኒ ካብ ክንደይ። ሒዝካኒ ብኢደይ፣ ሒዝካኒ ብኢደይ። ሺካራባሶቶ ብራማዲ። የሱስ። ሒዝካኒ ብኢደይ፣ ብኢደይ፣ ሒዝካኒ ብኢደይ። ወፂኹም ኢኹም። So I don't know how to do, but ኣድራሻ ትፈልጢ? ኣድሬስ ማለት እዩ። ንፓስተር ክትህብዎ ሲ ኣብኡ በፂሕኩም ትመፁ። Thank you, God bless you. Follow him. ሒዝካኒ ብኢደይ። እስኪ ከም ዝበልዎ ኢድኩም ሃብዎሞ። ሒዝካኒ ብኢደይ። እዋይ ክትገርሙ። እዛ ኢድኩም ሲ ክትንእስ። እዚኣ ሲ ንኣምላኽ ሒዝኩም ክትሕዝዎ ኣይትኽእሉን ኢኹም። ናይ እግዚኣብሔር ኢድ ግን ዓቢ ስለ ዝኾነ ቀብ ኣቢሉ ሒዝካ ኣሎ። ስለዚ ካብታ ናይ ክርስቶስ ፍቕሪ ዝፈልየና መን እዩ? ሃሌሉያ። ዓቢ ክሬን እግዚኣብሔር ኣውፂኩም ዘሎ። ዓቢ ክሬን እግዚኣብሔር ኣውፂኩም ዘሎ። ሒዝካኒ ብኢደይ፣ ብኢደይ፣ ብኢደይ። ሒዝካኒ ብኢደይ፣ ብኢደይ፣ ብኢደይ። እግዚኣብሔር ፐርፐዝ ኣለዎ ብህይወትካ። እግዚኣብሔር ፐርፐዝ ኣለዎ ብህይወትካ። እግዚኣብሔር ፐርፐዝ ኣለዎ ብህይወትካ። But God needs to follow him. ንኣኡ ግን ፎሎው ግበርዎ ኢኹም እዞም ደቀይ። እግዚኣብሔር ኣእምሮኹም ባሪኹ ዓቢ ምስትውዓል እግዚኣብሔር ኣብ ህይወትኩም ክገብር ክጥቀመልኩም ይደሊ እዩ። If you don't mind, would you please come here and let me pray for you guys? Yes, for three of you. Come on, blessed. Come on. ንዓ ዝወደይ፣ ንዓ ዝወደይ፣ ንኣጆኻ። ጎይታ ባረኽ። ስለዚ እግዚኣብሔር ምስቲ ሓሲብልኩም ዘሎ ኣይትተሓላለፍ። ትግርኛ ትኽእሉ ዲኹም? ምሽ ከይትተሓላለፉ። ምኽንያቱ እግዚኣብሔር ኣጀንድኡ ዓቢ እዩ። ንኽብሩ ክጥቀመልካ እዩ። እግዚኣብሔር will not let you down, will not let you to lose hope. He will not let you to lose hope. He will not let you to be to down, but he raise you. He will touch by your hand and he will lead you. You are God's children. Oh Lord, the blessing hand of God be upon these boys. እግዚኣብሔር ኣቦይ ባርኮም፣ የምልጡልካ፣ ንኽብርኻ ይቀየሩ፣ ንኽብርኻ ይባረኹ። ኣምላኸይ እቲ ዝርእይዎ፣ እቲ ዝደልይዎ great great things think ግበሩ። ንእሽተይ ንእሽተይ እዛ ናይ ስቒላ ናይዚ ከምዚ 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 ኖ፣ ዓብ ዓብ ሕሰቡ። ዓብ ዓብ መደብ እግዚኣብሔር ኣብ ህይወትኩም ኣሎ።